Hi everybody. Let me see. ሰላም ሰላም፣ እንኳዕ ደሓን መጻኹም። እቲ ኢንፎርሜሽን ከእትዎ ኢለ እየ ደብል ዘለኹ። I think ኣብኒ ኣሎ ዶ? ብዙሕ ፌስቡክ ብዙሕ ኣይሰርሓለይን እዩ ደሎ፣ so ክንፍትን ኢና ማለት እዩ። ሃይ ሕሪቲ። ኣብኒ ኣሎ እቲ ኢንፎርሜሽን ክተእትውዎ ትኽእሉ ድሕር ኮንኩም ባእትዎ። እቲ ዓንተወ እተዮ። Anyway፣ ሰብ ምእንቲ ከይሓተኒ እንታይ ንዛረብ ኣለና ማለት እዩ። እቲ ኢንፎርሜሽን ምእታው ኣብኒ ኣሎ። Let's see. ሃይ፣ ሰላም ሰላም። ሃይ ናድያ። ሃይ ወይኒ። I don't know. Somehow I cannot put comment in here. ሃሎ፣ ሰላም፣ እንኳዕ ደሓን መጻኹም። እንኳዕ ደሓን መጻኹም። እንኳዕ ደሓን መጻኹም። Welcome, welcome everybody. እቲ ርእስቲ እንደ ከእትዎ ሓሲበ ነይረ፣ ግን ኣብኒ ኣሎ። Hopefully ትሰምዑኒ ኣለኹም ዶ? ሕሪቲ ሰላም ኢልክኒ፣ so ትሰምዑኒ ኣለኹም ማለት እዩ። Okay። ደሓን ዝኾነ ሰብ እንድሕር ሓቲቱ ብምንታይ ንዛረብ ኣለና፣ ብዲፕሬሽን ኢልኩም ኣረድእዎም። ከምዚ ኩሉ ግዜ ትገብርዎ፣ ሓገዝተይ እንዲኹም ኩልኹም ንገርዎም ብዛዕባ ዲፕሬሽን ንዛረብ ከም ዘለና ማለት እዩ። Okay። ኣትሎ? Okay፣ ጽቡቕ። ሃራይ፣ ጽቡቕ። ሃይ ተኽለ። ቁሩብ ክጸኒሐ እሞ ሽዑ ክንጅምር ኢና። Okay። እንኳዕ ደሓን መጻኹም። And please ንገሩኒ ኣበይ ኮንኩም ትርእዩኒ ኣለኹም ከኣ። ሃይ ቢንያም፣ ኣበይ ኮንኩም ትርእዩኒ ኣለኹም ንገሩኒ። ስጋዕ እቶም ካልኦት ድመጹ ጆይን ዝገብሩና ማለት እዩ። Okay። ሃይ መዋእል፣ ሃይ ኣስተር። Okay, good. Thank you, ኣስተር። Thank you. መርሓባ። ሃይ ሰላም። I hope everybody has had a nice Thanksgiving. ኣብዚ US ዘለኹም ማለት እዩ። We had a really nice Thanksgiving with our family. ብጣዕሚ ጽቡቕ ግዜ ነይረና። So I hope everybody had the same thing. I'm just gonna wait a little bit. We're gonna talk about depression, Ephraim. Germany, thank you, Moat. Okay. A little bit. I'll wait a little bit and then ክንጅምር ኢና። But please, ሰብ እንድሕር ሓቲቱ፣ please መልስለይ። Don't wait for me. እንድሕር ብዛዕባ ምንታይ ኢና ነብል ዘለና ኢልኩም። And by the way, እንድሕር ሰብ ሓቲቱ፣ ኣብቲ ናቱ እንድሕር ጸቒጥኩም፣ straight ናብኡ ተኣሽሙ ክትሰድሉ ትኽእሉ ኢኹም። So ክብሉ ምእንቲ ብዙሕ ግዜ ሰብ ስለ ድሓተኒ። Okay? Alright, so ክጅምር እየ። Thank you everybody for coming. Thank you for your support all the time. And ከም ዝበልኩኹም ፌስቡክ ናተይ ሃክ ስለ ዝኾነ፣ ብዙሕ ዝሰድድኩምለይ ርእዮ እየ፣ ግን ካብ ሕጂ ንኔው ኣይርእዮን እየ፣ ክሰደልኩም ከኣ ኣይክእልን እየ ማለት እዩ። ብዙሕ፣ I'm sure ትፈልጥዎ ኢኹም፣ ብዙሕ ሃክ ንግበር ኣለና። And ዝኾነ ነገር ካባይ እንድሕር፣ ዝኾነ ነገር ብውሽጢ ብፌስቡክ ሜሰንጀር እንድሕር ረኺብኩም ከኣ ኣይትኽፈትዎ። ኣነ ብውሽጢ ኣይሰድድን እየ። ኩሉ ብተኣሽሙ ጥራሕ ዝሰድ፣ ብኩሉ ሰብ ድሪኦ። So please don't open anything ካባይ ዝመጸ። Okay? ስፓም ይኸውን ወይ ቫይረስ እዩ ማለት እዩ። Alright. So we're gonna go ahead and start today. ከምዚ ዝበልክዎ ብዛዕባ ዲፕሬሽን ይኸውን። ዲፕሬሽን ከኣ እንታይ ማለት እዩ ብትግርኛ? By the way፣ ንገሩኒ እስከ ዲፕሬሽን እንታይ ማለት እዩ? ንገሩኒ። ሃይ ኣብርሃም፣ welcome. ዲፕሬሽን እስከ ብትግርኛ ንገሩኒ። ብዙሕ ዓይነት እዩ ዘለዎ፣ ብዙሕ ዓይነት ሽም እዩ ዘለዎ ብትግርኛ። ሰብ ብናተይ ቁሩብ ክብለኩም እንደ፣ ግን እንታይ ትብልዎ ዲፕሬሽን ብትግርኛ? Let me know። እንታይ ትብልዎ ዲፕሬሽን? ጸሓፉለይ ኣብኡ። Okay? So ዲፕሬሽን ማለት እንታይ ማለት እዩ? ከም ሓዘን ይስምዓካ፣ ተስፋ ምቑራጽ። Okay? ተስፋ ምቑራጽ፣ ናይ ሕልና ወይ ናይ መንፈስ ምድካም ማለት እዩ። ከም ዝብለኩም ብዙሕ ነገር፣ ብዙሕ ካልእ ሽማት ስለ ዘለዎ ብትግርኛ። ጸቕጢ፣ yes፣ ጸቕጢ is ሓንቲ one of them. Thank you, ወደብ። Thank you። ሓንቲ ካብ ጸቕጢ። Yep፣ ጸቕጢ ብዙሕ ማለት እዩ። ሕጂ ዲፕሬሽን ክንብል ከለና፣ yes፣ ጭንቀት፣ ጸቕጢ። Thank you። ዲፕሬሽን ክንብል ከለና ሙድ ዲስኦርደር እዩ። እንታይ ማለት እዩ ከዓ? ናይ ስምዒት፣ okay፣ ናይ ስምዒት ኩነት ወይ ዕግርግር፣ ምርባሽ ማለት እዩ። ክትርበሽ ከለኻ፣ እዚ ከዓኒ ብቐጻሊ ከምዚ ሓዘን ክስምዓካ ከሎ፣ እቲ ሓደ ግዜ ጥራሕ ኣይኮነን። ሓገዝ፣ ሓዘን ክስምዓና፣ ዳውን ክንከውን ገለ ኖርማል እዩ። Sometimes it's okay, right? ግን ብዙሕ ግዜ እንድሕር ኮይኑ ወይ ከዓ ብዘይ ገለ ነገራት ቀጻሊ፣ ስምዑ፣ ቀጻሊ፣ ኦኬ? ቀጻሊ ጸቕጠት ወይ ቀጻሊ ሓዘን እንድሕር ኮይኑ ሽዑ ኢና ናብ ዲፕሬሽን ገጹ ከም ድኸውን ንፈልጥ ማለት እዩ፣ ኦኬ? ከም ዝበልኩኹም፣ ካልእ ከዓኒ ብኸመይ ትፈልጦ? ካብቲ ትፈትዎ ነገራት፣ ካብቲ ወይ ትዘናግዓሉ ዝነበርካ ነገራት ካብኡ ክትሰሓብ ከለኻ ማለት እዩ። ሽዑ ናብ ዲፕሬሽን ከም ደብል ደሎ ትፈልጥ ማለት እዩ። ሕጂ we're gonna talk about እንታይ እቲ common symptoms ወይ ከዓኒ ብዙሕ ፍሉጣት ምልክታታት ናይ ዲፕሬሽን ክንዛረብ ኢና። ለስት ክገብረልኩም እየ። ካልእ ከዓ እንድሕር ትፈልጥዎ ኮንኩም please let me know ኣብዚ፣ ኦኬ? 'Cause ብዙሕ ነገራት እዩ ደሎ፣ ኦኬ? Yes፣ ጭንቀት። Thank you ሮማ። Yes፣ ብዙሕ ብትግርኛ ሲ ብጣዕሚ እዩ ተኣሽሙ ደሎ። It's complicated, right? ብዙሕ ግን ኩሉ ክብሎ ኣብዚ ክንውዕል ኢና ማለት እዩ፣ right? ጸቕጠት። Thank you. So ግን እዘን common symptoms ወይ ከዓ ነተን ፍሉጣት ዝኾና ምልክታት ናይ ዲፕሬሽን ወይ ናይ ጸቕጠት ንብሎ ዘለና ክነግረኩም እየ ማለት እዩ። እሱ ከዓኒ ሳድነስ ወይ ከዓኒ ቀጻሊ ሓዘን ክስምዓካ ከሎ ዋላ ብዘይ ዝኾነ ነገር፣ ኦኬ? ዋላ ኣብ ሓጎስ ከለኻሲ ኣብ ተኣሽሙ ቀጻሊ ሓዘን ይስምዓካ ማለት እዩ። ካልእ ድኽመት ይስምዓካ፣ ስቕ ኢልካ ትደክም፣ ዋላ እውን ሓንቲ ከይገበርካስ ከምዚ ሰሪሕካ ዝወዓልካ ወይ ናይ ሓንጎል ድኽመት ይስምዓካ ማለት እዩ፣ right? And then ካልእ ካኒ ኣብ ሓደ ነገር ከተትኩር ዝግብኣካ ይጽግመካ ማለት እዩ። ኣብ ሓደ ነገር ከተትኩር ዝግብኣካ ሲ ይጽግመካ፣ alright? ካልእ ካኒ ኩሉ ግዜ ዘይሕጉስ ትኸውን፣ ዋላ ኣብ ሓጎስ ድዩ ኣብ ገለ ከለኻ ዘይሕጉስ ትኸውን፣ ኦኬ? Yes, involuntary ደይደለኻዮ ከለኻ ወይ ኣብ ሓጎስ ከለኻ ሲ ከምዚ like ክሪስማስ ኣሎ ዋላ ታንክስጊቪን ኣሎ፣ ክንሕጎስ ምስ ስድራና እዩ ድግብኣና፣ right? ግን ሓዘን ይስምዓና፣ ከምዚ ዘይሕጉስ ንኸውን፣ alright? So ስኢታት ምልክታት ማለት እዩ። ከም ዝበልኩኹም ከዓኒ ገለ እንድሕር ድሕዝን ኣለካ፣ of course ክትሓዝን ኢኻ። ግን እዚ ንብለ ዘለና ብዘይ ገለ ነገር ማለት እዩ፣ right? ብዘይ ገለ ነገር። ካልእ ከዓኒ ተስፋ ትቆርጽ ቀልጢፍካ፣ መልሽካ ከዓኒ ትባሳጮ፣ ብዘይ ገለ ነገር ናይ ዝመጽእ ግዜ ወይ ተስፋ ዘይብልካ ማለት እዩ። ናይ ዝመጽእ ግዜ ሲ ደይትሓስብ። ካልእ ከዓኒ ከምቲ ዝበልናዮ ካብቲ ዝነበርካዮ፣ ካብቲ ትፈትዎ ዝነበርካ ነገራት፣ ካብቲ ተግባራት ትገብሮ ዝነበርካ ምስ ስድራኻ ድዩ ዋላ ምስ ኣዕሩኽትኻ ዋላ ምስ ደቅኻ ገለ ካብኡ ሲ፣ ሃይ መሓሪ፣ ካብኡታት ይስሕበካ ማለት እዩ ወይ ኣይስሕበካን እዩ ከምቲ ናይ ቅድም ማለት እዩ፣ ኦኬ? So እዚ ምልክታት ማለት እዩ። ካልእ ከዓኒ፣ now remember this፣ ብቐዳማይ ናይ ኤንግዛይቲ ክንብል ከለና ምድቃስ ኣበየና ነይሩ፣ right? ድቃስ because ሙሉእ መዓልቲ or ሙሉእ ለይቲ ንሓስብ ነርና፣ ናይ ፊውቸር ንሓስብ ነርና። ዲፕሬሽን ከዓኒ ብኣንጻሩ ድቃስ፣ ብዙሕ ድቃስ ንድቅስ፣ ኦኬ? ዋላ 10 ሰዓት ዋላ 12 ሰዓት ዋላ ክንድቅስ ጥራሕ ነብል ማለት እዩ፣ ኦኬ? ድኻም ስለ ዝስማዓና ኩሉ ግዜ ወይ ካብ ሰብ ከዓኒ ክንሃድም ስለ ንደሊ ንድቅስ ማለት እዩ ብዙሕ። ሳምታይምስ ከዓኒ ብኣንጻሩ ድቃስ ክኣበየና ከላ ይኽእል እዩ። ግን መብዛሕትኡ ግዜ ናይ ዲፕሬሽን ብዙሕ ኢኻ ትድቅስ ወይ ጀስት ኣብ ዓራት ጥራሕ ክትከውን ትደሊ። You don't wanna get out፣ ክትወፅእ ካብ ዓራት ሲ ኣይትደልን ኢኻ፣ ኦኬ? ካልእ ከዓኒ no energy ወይ ከዓ ሓይልኻ ወይ ጸዓት ዘይብልካ ትኸውን፣ ሓይሊ ዘይብልካ ትኸውን፣ ወላ ሓንቲ ከይገበርካ፣ ኦኬ? ካልእ ከዓኒ you crave unhealthy food። እዚ እንታይ ማለት እዩ? ጥዕና ዘይብሉ መግብታት ሲ ናብኡ ትኸይድ። እዚ ኸ እንታይ ንብሎ ኣለና? ብዓቐኑ ኦፍ ኮርስ ሽኮር ንወስድ ኢና ገለመለ፣ ግን ጥዕና ዘይብሉ ዝሕማቕ ንዓና ድጎድኣና እንዳፈለጥናዮ ከለና፣ ቢካዝ ስለ ብነብስና ኣይንብልን ኢና ዘለና፣ ኦኬ? ጨንቅን ገለን ስለ ዘለና ስቕ ኢና ንበልዕ፣ ዋላ ዝጎድኣና ነገራት ንበልዕ ማለት እዩ፣ ኦኬ? ካልእ ኤንግዛይቲ ድበልናዮ ብቐዳማይ ጭንቀት ኩሉ ኢድ ንኢድ እዩ ድኸይድ። ተዛሪብናሉ ነይራ ቅድሚ ሕጂ። ዲፕሬሽን ክህልወካ ከለኻ ኤንግዛይቲ ከዓ ምስኡ ኣሎ ማለት እዩ። And ትሽገር፣ ትሻቐል። መብዛሕትኡ ግዜ ዲፕሬሽን ናይ ሕሉፍ ኢኻ ትብል ዘለኻ፣ ናይ ሕሉፍ፣ ኣብቲ ናይ ሕሉፍ ኣብኡ ኢኻ ስታክ ኮይንካ ዘለኻ፣ ኦኬ? ኤንግዛይቲ መብዛሕትኡ ግዜ ናይ ፊውቸር፣ ናይ ዝመጽእ ዘሎ ኢኻ ትብል። እዚ ግን ናይ ሕሉፍ ኣቢልካ፣ ናይ ሕሉፍ ዘኪርካ ድዩ ገለ ኣብኡ ኢኻ ስታክ ትገብር፣ ኦኬ? And then isolation ከዓኒ ካብ ሰብ፣ ካብቶም ሰባት ትቐርቦም ዝነበርካ ካብኦም ትሃድም። ካብኦም ሲ፣ what my husband said፣ ትግለል። I don't know፣ ትግለል ማለት ተኣሽሙ እዩ ግን፣ yes፣ ትግለል። ኦኬ? ካብኡ ካብ ሰብ ተልግስ ማለት እዩ፣ ኦኬ? Isolation. And then ካልእ ከዓ you feel lonely። እንታይ ማለት እዩ? ዋላ ምስ ሰብ ከለኻ፣ ዋላ ኣብ መንጎ ሰብ ከለኻስ በይንኻ ኮንካ ይስምዓካ፣ ጽምዋ ይስምዓካ ማለት እዩ፣ ኦኬ? እዚ ከዓ ናይ ኤንዛይቲ ከማን ኢልናዮ ነርና ቅድሚ ሕጂ፣ ራይት? ኦኬ፣ ሶ ካልእ ነግሩኒ ትኽእሉ ኢኹም ኣብዚ። Yes፣ ትንጸል። Thank you። ትንጸል፣ yes። That's a word. Here you go. ብዙሕ ተኣሽሙ እዩ ዘለዎ። ብዙሕ ወርድታት እዩ ዘሎ ናይ ትግርኛ፣ right? Okay። ካልእ ካነ፣ okay, let's talk about cause። እንታይ የምጽኦ ንዲፕሬሽን? እቲ ጠንቅታት እንታይ ይብሎ? እንታይ የምጽኦ ንዲፕሬሽን ክንዛረብ ኢና፣ okay? Yes, mood disorder። መራ፣ thank you። It is a mood disorder። ናይ ስምዒታት ተኣሽሙ እዩ። Thank you። Yes፣ ተነጽሎ። You see፣ ብዙሕ ትግርኛ ቃላት እዩ ዘለዎ። Alright, isolation. Alright, thank you. Thank you. I love that. I love that. Loneliness, yep። በይንኻ ኮንካ ተኣሽሙ ይብለካ። Good job. Okay, so let's talk about እቲ ጠንቅታት ናይ ዲፕሬሽን ወይ እንታይ ዲፕሬሽን ኮዝ ክብለና ክእል ወይ እንታይ ናብኡ ገጹ ደብለና ማለት እዩ። Okay? ብዙሓት ነገራት እንዲ ደሎ፣ ሓደ ነገር ኣይኮነን፣ ብዙሓት ነገራት እዩ ደሎ። So we're gonna talk about ኣሽም ማለት እዩ። Okay, I'll talk about, and then ዳሕራይ ክንብል ኢና። ሕቶኹም፣ by the way, sometimes ኣይሰምዖን እየ፣ ስለ ኩሉ ድኸይድ ኣይሰምዖን እየ። So, or ኣይሪኦን እየ። So መሊሽኩም ዋላ ሕተቱኒ ዳሕራይ ማለት እዩ። ክብሎ እንደ እዚ እንድሕር ዘይረኣኽዎ ሕተቱኒ መሊሽኩም ማለት እዩ። Because ስቕ ኢሉ ስለ ዝኸይድ ኣይብሎን እየ። Anyway, so እንታይ እዩ እንድሕር ኢልና፣ ከምዚ past abuse ወይ ከዓኒ ዝተፈላለየ ሕሉፋት መጉዳእትታት፣ ናይ ኣካላዊ መጉዳእቲ ድዩ ወይ ናይ ጾታዊ መጉዳእቲ ድዩ፣ ተዛሪብና ነርና እዚ ቅድሚ ሕጂ፣ right? ናይ ስምዒታዊ ወይ ኢሞሽናሊ በደል ድዩ ወይ መጉዳእቲ ድዩ፣ ናይ ካልእ እንታይ ብዲፕሬሽን ክብል ማለት እዩ፣ ክለዓል ይኽእል እዩ ብኡ ማለት እዩ። Okay? ካልእ ከዓ እንታይ ኣሎ? Even medication፣ መድሃኒት፣ ገለ ገለ መድሃኒታት ንጥዕናኻ ኢሎም ዝቡኻ ዋላ እሱ ዲፕሬሽን ከምጻልካ ይኽእል እዩ። Okay? ዲፕሬሽን ከምጻልካ ይኽእል እዩ። I'm gonna give you a little bit of መድሃኒት፣ ግን እዚ ብዙሕ ስለ ዝኾነ፣ ሃይልዋም፣ ብዙሕ ስለ ዝኾነ ክትርእይዎ ኩሉ ግዜ ከዓ ንዳክተርኩም ኩሉ ግዜ ክትሓትዎ ኣለኩም። እዚ ዲፕሬሽን ከምጽእ ክእል ድዩ ኢልኩም ኩሉ ግዜ። Remember, you are your own rescuer። እስኻ ንባዕልኻ ነብስኻ እስኻ ኢኻ ፈዋሲኣ። እቲ ዶክተር ካባኻ ጥራሕ ኢንፎርሜሽን ዝወስን እምበር ዶክተር ዋላ ሓንቲ ተኣሽሙ የብሎን፣ ዋላ ሓንቲ ማጂክ የብሎን። ኣነ ዋላ ሓንቲ ማጂክ የብለይን። እስኻ ግን ምስቲ ዶክተር ክትብል ኣለካ። Okay? Alright, so መድሃኒታት ከምዚ በንዞ ንብሎ፣ ከምዚ ናይ ኤንዛይቲ ድህልዎም ምሻሎ፣ like Xanax ገለመለ ከምኡታት፣ ኦፒዮድስ ወይ ከዓ ናይ ቃንዛ ሜዲኬሽናት ክቡኻ ከለዉ ካልእ፣ because it changes your mood፣ እቲ ናትካ ስምዒታት ይብሎ እዩ፣ ሽፍት ይገብሮ እዩ፣ ቸንጅ ይገብሮ እዩ። Okay? And then depression ከዓ mood disorder ኢልናዮ ምሽ፣ ምስኡ ስለ ኣምባላንስ ስለ ትገብሮ፣ that's why። And then ካልእ ሰብ ስምዒታትካ ይቕይሮ ስለ ዝኾነ ንዳክተርካ ኩሉ ግዜ ክትዛረቦ። ናይ ኣክኒ ሜዲኬሽን ከዓ ምሽ ገጽና ደቂ ኣንስትዮ ኦር ዝኾነ ነገር ንኣክኒ ከምዚ፣ ኣክኒ እንታይ በሃል ብትግርኛ? I don't know። ከምዚ፣ I had a lot of acne still, whatever. But ከምኡታት ሜዲኬሽን ድቡኻ ከዓኒ፣ how do you say acne? I don't know. Anyway, ንዕኡ ሜዲኬሽን ድቡኻ ከዓ ዲፕሬሽን የምጻልካ እዩ። ሓደ ሓደ ግዜ ጽቕጠት ይገብረልካ እዩ። So ኩሉ ግዜ ንዶክተርካ ክትዛረቦ ኣለካ። Okay? Alright, ካልእ ከዓኒ ኮንፍሊክት ወይ ከዓኒ ምስ ነብስኻ ወይ ምስ ፈተውትኻ ዘምጽእ ተኣሽም ማለት እዩ። ከምዚ፣ like ዘይምቅዳው፣ right? ዘይምቅዳው፣ ኮንፍሊክት። Yeah, ፈጸጋ። Thank you ረሃዋ። Like ናይ ፈጸጋ ሜዲኬሽን እንድሕር ሂቦምኻ፣ thank you, I love that። ፈጸጋ ሜዲኬሽን እንድሕር፣ ሜዲሲን፣ መድሃኒት እንድሕር ሂቦምኻ፣ እሱ ከዓኒ ዲፕሬሽን ከምጻልካ ይኽእል እዩ። ገሊኡ፣ ና ኩሉ፣ ገሊኡ። So ኩሉ ግዜ ነቲ ዳክተር ሕተትዎ፣ okay? So ምስ ነብስኻ ድዩ ዋላ ምስ ቤተሰብካ፣ ምስ ፈተውትኻ እንድሕር ተኣሽሙ ተኣሽሙ ኮንካ ዘይትቃዶ እንድሕር ኮንካ እሱ እውን ኦፍ ኮርስ ከብለልካ ማለት እዩ። ትግርኛ ይሲ። ኦኬ፣ ካልእ and I want you to listen to this፣ ስምዑኒ እዚኣ። Seasonal depression ኣለና። እዚ እንታይ ማለት እዩ? እቲ ግዜታት ናይ ምቅያር ግዜታት እንታይ ናይ ክፍለ ዓመታት ወይ እዋን ወቕቲ ክኸውን ከሎ ካብዚ ሕጂ ዘለናዮ ዊንተር፣ ኦኬ፣ ዊንተር ሕጂ ዘለናዮ ግዜ ወቕትታት ማለት እዩ። ዲፕሬሽን ከብለልካ ይኽእል እዩ። ዋላ ንኩሉ ግዜ ድሕር ደይኮነ፣ ፎር ኤግዛምፕል ኣብ ዩሮፕ ዘለና፣ ኣብ ኣሜሪካ ዘለና፣ ኣብ ካናዳ ዘለና፣ ኣብዚ ሕጂ ግዜ እዚ ብዙሕ ደበናታት፣ ብዙሕ ተኣሽሙ፣ ፀሓይ ስለ ብዙሕ ደይትመፅእ፣ ሽዑ እሱ ተኣሽሙ ከብል ይኽእል እዩ ማለት እዩ። እቲ ዲፕሬሽን ወይ ሳድ ንኸውን ማለት እዩ። ኩሉ ግዜ እቲ ተኣሽሙ ጀስት እቲ ፀሓይ ዘይምህላዋ ጥራሕሲ ኩሉ ግዜ ናብ ዲፕሬሽን ከብለና ይኽእል እዩ። ኦኬ፣ ካልእ ነገር ናይ ስድራና ድዩ ወይ ናይ ፈተውትና ሞት ወይ ዝኾነ ነገር እንድሕር ሉዝ ጌርና፣ ናቹራል ድዩ ዋላ ዝኾነ ነገር፣ ኦኬ፣ ሓደጋ ድዩ ዝኾነ ነገር፣ እሱ ናይ ግድን እንድዩ ተኣሽሙ ክንሓዝን ተኣሽሙ ክንከውን ሲ ሓዘን ክስማዓና ናይ ግድን እዩ። ኦኬ፣ ግን እንድሕር እቲ ሓዘን እንድሕር እቲ ሓዘናት ወይ ተኣሽሙ እንድሕር ስቕ ኢሉ ብዙሕ ተኣሽሙ ብስጭትን ገለን ብዙሕ ግዜ ከይዱ ሽዑ እዩ ናብ ዲፕሬሽን ድኸይድ ማለት እዩ፣ ራይት? ካልእ ፋሚሊ ሂስትሪ ወይ ጀነቲክስ፣ ኦኬ፣ ፋሚሊ ሂስትሪ ቅድሚ ሕጂ ተዛሪብናሉ ነርና፣ ኦኬ። እቲ ናትካ ናይ ፋሚሊ ወይ ናይ ስድራኻ ናይ ተወልዶኻ፣ ኦኬ፣ እንድሕር ፈሊጥካዮ ጽቡቕ እዩ። ንምንታይ? እንድሕር ኣለካ እንድሕር ፈሊጥካ ናይ ኣእምሮ ጸገም ኣብ ስድራኻ እንድሕር ድኸውን ኮይኑ፣ ዋላ ናይ ነብስኻ ጀስት ናይ ዝኾነ ሕክምናዊ ጸገም እንድሕር ኣለካ፣ it's good ክትፈልጦ። እንድሕር ፈሊጥካዮ ክትሕክሞ ትኽእል ኢኻ ማለት እዩ። ኦኬ፣ ሶ ኩሉ ግዜ ንስድራና ክንሓትት ኣለና ወይ ናይ ስድራና ተኣሽሙ ክንርኢ ኣለና። ብኡ ተማሂርና ክንሕክሞ ነብስና ስለ ንኽእል። ኦኬ፣ ካልእ ሜጀር ኢቨንትስ፣ ዓበይቲ ፍጻሜታት፣ ጽቡቕ ዋላ ጽቡቕ ዋላ ሕማቕ ማለት እዩ። ኦኬ፣ ዓበይቲ ፍጻሜታት ኣብ ህይወትና እንታይ ማለት እዩ? ዋላ መርዓ፣ መርዓ ሕጂ ጽቡቕ እዩ፣ ራይት? ግራጁዌሽን ድዩ፣ ላይክ ካብ ወይ ዝኾነ ነገር ቆልዓ ምውላድ ድዩ፣ እዚታት ጽቡቕ እዩ ምሽ? ጽቡቕ ዋላ ከሎ ናብ ዲፕሬሽን ክብለና ክእል እዩ። ስለምንታይ እዚ? For example, let me give you an example. መርዓ እንድሕር ተመሪዕኻ በይንኻ ነርካ ቅድሚ ሕጂ፣ ራይት? ሕጂ ምስ ካልእ ኣለኻ። ሕጂ ብዙሕ ነገር ኣሎ ኣብ ክልተ ሰብ እንድሕር ተኣሽሙ ኮይኖም፣ ራይት? ሶ እሱ ጸቕጢ ክገብረልካ ክእል እዩ። ኦራይት? ሳምታይምስ ናት ንኩሉ ሰብ፣ ናት ንኩሉ ሰብ፣ ኦኬ? ንኩሉ ሰብ ኣይኮነን። ኦራይት? ኦ ንስኻ ስለ ትፈልጠታ ነብስኻ ኣሰስ ጌርካ ባዕልኻ እንታይ ይብለካ ማለት እዩ። ኦኬ? ካልእ ላይክ ሓድሽ ስራሕ እንድሕር ረኺብካ፣ ከም ዝበልናዮ መመረቕታ ድዩ ወይ ቆልዓ ምባል ወይ ከዓኒ ካብ ስራሕ ከማን፣ ዋላ ካብ ስራሕ ምውፃእ ወይ ጦረታ ምውፃእ ከማን፣ ቅድሚ ሕጂ ስራሕ ነይርካ፣ some meaning ነይርካ ማለት እዩ። ኦኬ? ኣብ ላይፍ ናትካ ምስ ገደፍካዮ፣ ሕጂ እንታይ ትብል? እንታይ ደኣ ክገብር ሕጂ? መን እየ ኣነ ኢልካ ንነብስኻ ተብል ማለት እዩ። ሓደ ሓደ ግዜ እሱ፣ የስ፣ ሆሊዴይስ ክንዛረበሉ ኢና። ታንክ ዩ ዘቢብ። ሆሊዴይስ፣ የስ፣ ክንዛረበሉ ኢና። So it depends, like ዋላ ከም ዝበልኩ ዋላ ጽቡቕ ነገር ናብኡ ከብለካ ይኽእል ማለት እዩ። So ግን ክትፈልጦ ኣለካ። Of course, having a baby is by itself፣ ቆልዓ ክትወልድ ከለኻ not only ንጋል ኣንስተይቲ፣ ዋላ ነቲ ሰብኣይ። ስለምንታይ? ብዙሕ ዓብዪ ቼንጅ ስለ ዝኾነ፣ ዓብዪ ቅያር እዩ ምሽ ቆልዓ ክትወልድ ከለኻ። Oh my goodness, yes፣ ጽቡቕ እዩ፣ ግን ንግሆ ለይቲ ክትስእ ኣለካ። ኣብ ለይቲ፣ you know፣ ለይቲ ተሲእኻ ዳይፐር ገለ መለ ብዙሕ ነገር እዩ ዘሎ። ከምቲ ናይ ቀደም ኣይትወፅእን ኢኻ፣ ኩሉ ነገር ኣሎ ምሽ። ሕጂ ስኢታት ዋላ ንጋል ኣንስተይቲ እሱ ጥራሕ ደይኮነ፣ ዋላ ጥራሕ ቆልዓ ምውላድ is hard። Postpartum depression ድብል ኣሎ፣ ካልእ እዩ፣ ካልእ ክንዛረበሉ ኢና እሱ። Anyway፣ እሱ ከዓ ኣሎ ንደቂ ኣንስትዮ ማለት እዩ። ጅስት ቆልዓ ምውላድ እቲ ናትካ ሙድ ድበልናዮ፣ እቲ ናትካ ስምዒታት ሽፍት ስለ ዝኸውን ተኣሽም ማለት እዩ። Okay, and that's a real thing. Postpartum is a real thing and ክንዛረበሉ ኢና ሓደ ግዜ። ሕጂ ጀነራል ናይ ዲፕሬሽን ኢና ንዛረብ ዘለና። Okay፣ ካልእ Other personal problems ከም ዝበልናዮ ወልቃዊ ጸገም ወይ ከዓኒ for example፣ ኣብነት ከምዚ ኣብ ሃሊደያት ወይ ኣብ ቅድሚ ሕጂ ኣብ ደኾነ ታሽሙ ሓጎሳት ወይ ኣውደ ኣመት ገለ ኩሉ ግዜ ተብል ነርካ። ኦኬ፣ ሕጂ በይንኻ ስለ ዝኾንካ ዲፕሬሽን ክላዕለካ ይኽእል እዩ። ካልእ ከዓኒ እንታይ ኣሎ? ፐርሰናል ፕሮብለምስ ወይ ከዓኒ ዋላ ኣብ ታንክስጊቪን ድዩ፣ ኣብ ክሪስማስ ድዩ፣ ኣብ መርዓ ድዩ፣ ኣብ ምረቓ ድዩ፣ ገለ መለ for this some reason፣ ብዝኾነ ምኽንያት ወይ ናይ ስድራኻ ድዮም ወይ ናትካ ፍሬንድስካ ኢንቫይት ኣይገብሩኻን እዮም፣ ራይት? ኢንቫይት እንድሕር ደይገበሩኻ sometimes you take that personally for some reason ማለት እዩ። ካብ ዝኾነ ምኽንያት እሱ እውን ከብለካ ይኽእል ማለት እዩ። ተፈሊኻ ስለ ዝኾንካ፣ ተፈሊኻ ዝኾነ ምኽንያት ክኸውን ይኽእል እዩ። Could be because ናይ ኣእምሮ ጸገም ስለ ዘለካ ቅድሚ ሕጂ ቢልካዮም፣ ዝኾነ ምኽንያታት እንድሕር ካብኡ ፈልዮምኻ እሱ ከዓኒ ነቲ ዲፕሬሽንካ ከግድሎ ይኽእል እዩ ማለት እዩ። ኦኬ፣ ኦልራይት። ካልእ ከምዚ ዝበልናዮ ሲሪየስ ኢልነስ፣ እዚ እንታይ ማለት እዩ? ሲሪየስ ኢልነስ ካልእ እንታይ ኣሎ? ብዘይካ ዲፕሬሽን ካልእ ሜንታል ሄልት ወይ ከዓ ናይ ኣእምሮ ጸገማት ኣሎ፣ ራይት? ሙድ ዲስኦርደር ኣለና፣ ስኪዞፍሬንያ ኣለና፣ ካልእ ብዙሕ ነገራት ኣሎ። ኦኬ፣ እሱ እንድሕር ኣለካ ከዓኒ ስለ በይንኻ ኮንካ ዝስምዓካ፣ ሎንሊ ኮንካ ስለ ዝስምዓካ ናብ ዲፕሬሽን ከብል ይኽእል እዩ። ኤንግዛይቲ ከዓ ኢልናዮ ምሽ ነርና ቅድሚ ሕጂ፣ እሱ ከዓኒ ናብ ዲፕሬሽን ወይ ናብ ጸቕጢ ንብሎ ዘለና ክኸይድ ይኽእል እዩ። ኦኬ፣ ካልእ ከዓኒ ሲሪየስ ኢልነስ ክንብሎ ከለና ካልእ ከምዚ ካልኦት እንታይ ኣለና? ካንሰር ዘለዎም ሰባት፣ ኦኬ፣ that's serious illness። ዋላ ጀስት ዋላ ዳያቢቲ ድዩ፣ ዋላ ኤድስ ዘለዎም ሰባት ድዩ፣ ዋላ ዝኾነ ነገር፣ ዝኾነ ክሮኒክ ወይ ሕዱር ሕማም ዘለዎም ሰባት፣ ናይ ቃንዛ፣ ዋላ ናይ ቃንዛ እንድሕር ኣለካ ገለ፣ እሱ ናብ ዲፕሬሽን ከብለካ ይኽእል እዩ ማለት እዩ። ኦኬ፣ ሞር ላይክሊ ማለት እዩ። ናት ኩሉ ሰብ ከምኡ ዘለዎ ዲፕረስ ክኸውን እዩ ኢልና ደይኮና፣ ገሊኡ ሰብ ናብኡ ከብለካ ይኽእል እዩ። እስኻ ጥራሕ ኢኻ ነብስኻ ኣሰስ ትገብራ ኣለካ ድዩ እቲ ንብሎ ዘለና ምልክታት ደይብልካን ትብሎ ማለት እዩ። ኦኬ፣ ኦልራይት። ካልእ ቅድሚ ሕጂ ተዛሪብናሉ ነርና፣ እዚ ወልፍታት፣ ኦኬ፣ ናይ ዕፀ ፋርስ ድዩ፣ ናይ መስተ ድዩ፣ ካልኦት ወልፍታት ዝተዛረብናሎም ቅድሚ ሕጂ ማለት እዩ። ናይ ኣዲክሽን ክትብል ትኽእል ኢኻ። ኦኬ፣ እሱ ከዓኒ 30 ሚእታዊት እቶም ሰባት ኣብ ኣዲክሽን ዘለዉ ወይ ኣብ ወልፍታት ዘለዉ 30 ሚእታዊት ዲፕሬሽን ኣለዎም። እዚ ከዓኒ ከድኩም ትርእይዎ ትኽእሉ ማለት እዩ። ኤቭሪቲንግ ኣነ ድብለኩም ይብለኩም እየ፣ ከድኩም ጉግል ዋላ ጌርኩም ክትረኽቦ ትኽእል ኢኹም። ኦኬ፣ ኢትስ ናቲንግ ባዕለይ ኣይኮንኩን። ሕጂ 30 ሚእታዊት ሲ ብዙሕ እዩ። ኣብ ኣዲክሽን ዘለዉ፣ ኣብ ወልፍታት ዘለዉ ሲ ዲፕሬሽን ኣለዎም መብዛሕትኡ ግዜ። ከዓኒ ንዕኡ ሰምታይምስ ኣይትፈልጦን ኢኻ፣ ኣየናይ መፂኡ ቅድም ኣይትፈልጥን ኢኻ። እቲ ዲፕሬሽን ድዩ መፂኡ ወይ ከዓኒ እቲ ወልፍታት ድዩ መፂኡ ኣይትፈልጦን ኢኻ። ራይት፣ እቲ ሰልፍ ሜዲኬት ድዮም ዝገብሩ ዘለዉ ወይ ነፍሰ ፍወሳ ዲና ኢልናዮ፣ ነፍሰ ፍወሳ ድዮም ዝገብርዎ ዘለዉ ኣይትፍለጥን እዩ። ሶ 30 ሚእታዊት ይብሉ ተኣሽምለዎም ማለት እዩ፣ ዲፕሬሽን ኣለዎም ይብሉ። ኦኬ፣ ሶ ሕጂ ተዛሪብናሉ እቲ ጠንቅታት ወይ ናብኡ ከምፀና ድኽእል እንዲናልና። ሕጂ ከዓኒ ትሪትመንት ወይ ከዓኒ ፍትሕታት ወይ እንታይ ጌርና ክንፍውሶ ንኽእል እስከ ንዛረብ። ኦኬ፣ and then you can tell me ብዚ ከም ዝብለኩም እንድሕር ትፈልጥዎ ኮንኩም፣ just ኩልኩም I'm sure ትፈልጥዎ ኢኹም። Let me know እንድሕር ዝኾነ ዘይተዛረብ ኩሉ እንድሕር ኣለኩም ኩሉ ግዜ let me know። ኦኬ፣ ኦልራይት። መጀመርያ ግዜ እንታይ ክትገብር ኣለካ? You have to learn about it። ክንመሃር ኣለና። ከምዚ ሕጂ ንገብሮ ዘለና ኩልና ብሓደ ኮይና ክትመሃር ኣለና። እንታይ ምዃኑ እንድሕር ዘይፈለጥካዮ፣ ሕጂ እንድሕር ሰሚዕካ፣ ዋ ኣነስ ከምዚ እኳ ተሰሚዕኒ ነይሩ፣ ከምዚ እውን ከምዚ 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 ክትብል ኢልካ ክትመሃር ትኽእል ኢኻ ማለት እዩ። ኦኬ፣ ኩሉ ግዜ ተመሃር። እንድሕር ተማሂርና ደን እንታይ ጸገምና ክንፈልጥ ንኽእል ኢና። እንድሕር ዘይተማሃርና ግን ኦይ ኣነ ኣይትፈልጥን ኢኻ፣ ተጸሊለ ድየ ትብል፣ ገለ ድየ ኢልካ ትብል ማለት እዩ። ነቲ ነብስኻ መሊሽካ ባዕልኻ ኢኻ ተብሎ፣ ተግድዶ። እንድሕር ተማሂርና ግን without any judgment፣ ጃጅ ከይገብርና፣ ነብስና ከየበልና፣ ኦ እዚ ደኣኒ ዲፕሬሽን ድብልዎ እንድዩ ወይስ ጸቕጥታት ኣለኒ ማለት እዩ ኢልና ንብል ማለት እዩ። ኦኬ፣ እና ጃጅ ኩሉ ግዜ እዚ ጃጅ ክንገብር ኣይኮናን። ኦኬ፣ ኣብ ኩልና ስለ ዘሎ ግን እንድሕር ተማሂርና፣ ዋ እዚ ኣብ ኩልና እንዲ ዘሎ። ሪመምበር፣ ዲፕሬሽን ሲ እዚ ጸቕጢ ኣብ ኩሉ ሰብ ዘሎ እዩ። ኦኬ፣ ኣብ ኩሉ ሰብ፣ ኩሉ ሰብ ናይ ዓለም ደሎ እዩ ማለት እዩ። ኦኬ፣ በይንና ኣይኮናን። በይንኻ ስለ እቲ ስማዓካ ኢኻ መብዛሕትኡ ግዜ ድገድድ። በይንኻ ስለ ዝስማዓካ ኢኻ እኒ ኩሉ ግዜ እቲ ፈውስና ደይነብል። ኦኬ፣ alright, so let's learn. መጀመርያ ክንመሃር ኣለና እንታይ እዩ። ኦኬ፣ ካልኣይ ምስ ተመሃርና፣ ዋ ከምዚስ maybe ስማዓኒ ክኸውን እዩ፣ ገለ ስማዓኒ እዩ ከምዚ፣ ዋ ኣይፈለጥኩን ነይረ እንድሕር ኢልና፣ ካልእ እንታይ ክንገብር ኣለና? ናብቶም ዳክተርና ወይ እንታይ ኢኹም ትብሎ፣ GP፣ general practitioner፣ PCP ብዛ ዓዲ ንብሎም፣ ናብኣቶም ክንከይድ ኣለና። ከይድና ከዓ እንታይ ንብሎም? ዋ ከምዚ ሰሚዐ ወይ ከምዚ ኣንቢበሲ ከምዚ ተሰሚዕኒ ግን ኣይፈለጥኩ እንታይ ምዃኑ ገለ ኢልና ንዛረቦም ማለት እዩ። እሳቶም ከዓኒ ሕቶታት ኣሎ፣ ኦኬ፣ ንሓቶ ሕቶታት ኣሎ። ሓቲትና፣ ዋ ከምዚ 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 ኢሎም ይሓቱኻ ማለት እዮም። ካብኡ ምስ ሓተቱኻ፣ እወ ኦኬ ኣለካ ማለት እዩ። ኣብቲ ሰቪሪቲ ከዓኒ እቲ ኣበይ ደረጃ በፂሑ ከም ደሎ ፍልልይ ኣለዎ እንዶ። ኦኬ፣ ከምዚ ማይልድ ኣለካ or serious ኣለካ or sometimes with psychosis ወይ ካብ ዓለም ወፃኢ ኮንካ ተብሎ እውን ኣሎ። ኦኬ፣ ሽካዑ ይነግሩኻ ማለት እዩ። ኦኬ፣ so መጀመርያ ክንመሃር ኣለና። ደን ከይድና ናይ ዳክተርና ክንዛረባ ኣለና። እቲ ዳክተር ከዓ ሕጂ not only ሓቲትካ ተኣሽሙ ናይ ደም መርመራ ከዓ ይገብር። ስለምንታይ ናይ ደም መርመራ? ሩል ኣውት ወይ ከዓኒ ናይ ታይሮይድ ብዓድና ወዝ ጉርንጉሪት፣ ታይሮይድ እንታይ ጉርንጉሪት፣ ታይሮይድ ተኣሽምሽ ኣሎ፣ ንዕኡ ሩል ኣውት ክገብሩ። ኦኬ፣ ጀስት ንምርግጋፅ ማለት እዩ። ታይሮይድ እንድሕር ኮይኑ ናይ ታይሮይድ ከዓኒ ናይ ዲፕሬሽን ሲምፕተምስ the same እዩ sometimes፣ ናይ ኤንዛይቲ ከዓኒ። ኦኬ፣ so ሕጂ ሩል ኣውት ይገብሩ ማለት እዩ። ናይ ደም ናይ መድሃኒት or ናይ ደም መርመራ ምስ ገበሩ ታይሮይድ ድዩ ኣይኮነን፣ thank you, ያ፣ ናይ ጉርንጉሪት ድዩ ኣይኮነን ኣፍሊጦም ሽዑ ካብኡ ከዓኒ you move on to the next ማለት እዩ። ኦኬ፣ ግን ከረጋግፁ ምእንቲ እሱ ይገብሩ። ካልእ ከዓ ናይ ፋሚሊ ሂስትሪ፣ ናይ ስድራኻ ይሓቱኻ፣ ባክግራውንድ ናይ ስድራኻ ማለት እዩ። ኦኬ፣ ካልእ ናብኡ ምስ ከድካ እንታይ ይምህሩኻ ሽዑ? You have to pay attention እቲ ዋርኒንግ ወይ ከዓኒ እቲ ጠንቅታት ዝበልናዮ፣ እቲ ምልክታት፣ እቲ መጠንቀቕታት ናይ ዲፕሬሽን፣ ኦኬ፣ ትፈልጦም ኣለካ። ኦኬ፣ ዓይነት ጽኪ፣ ዓይነት ጽኪ። ኦኬ፣ ዓይነት ጽኪ፣ I don't know. I thought ጉርንጉሪት ዘይኮነን። ኦኬ፣ ጉርንጉሪት፣ ዓይነት ጽኪ፣ ብዙሕ ሽም እዩ ዘለዎ። Anyway, yes. So ከምኡኢታት እቲ ናቱ ተኣሽም ማለት እዩ። እቲ ናቱ ሲምፕተምስ እቲ ምስ ዲፕሬሽን it's the same, okay? Because ኩሉ ግዜ እቲ ደክም ኢኻ፣ ምስ ሰብ ክትብል ኣይትድልን ኢኻ። So the same፣ ካልእ መዓልቲ ክንዛረበሉ ኢና እሱ ማለት እዩ። ኦኬ፣ anyway, so ምስኦም ክትዛረብ ኣለካ። እሳቶም ከዓ ናበይ የብሉኻ? ናብቶም ናይ ኣእምሮ ዝሕግዙ ፕሮፌሽናላት፣ ናብኦም ከዓኒ የብሉኻ ማለት እዩ። ኦኬ፣ ኩሉ ሓቲቶም ምስ በሉኻ፣ ኦኬ ዲፕሬሽን ኣለካ ምስ በሉኻ፣ ናብቶም ዝሕግዙ ፕሮፌሽናላት ናብኡ ከዓ የብሉኻ ማለት እዩ። ኦኬ፣ ካልእ ናብኦም እንድሕር ደይከድካ ካልእ እንታይ ክትገብር ኣለካ? ኣብዚ ግዜ እዚ ኣብዛ ዓለምና እዚ ትርእይዎ ዘለኹም ኣብዚ ግዜ እዚ ቴክኖሎጂ ኣለና፣ ራይት? ኤቭሪባዲ ድርእየኒ ዘሎ፣ I'm sure መብዛሕትኩም ኣብ ቴሌፎን ዲኹም ትርእዩኒ ዘለኹም፣ ራይት? ሕጂ እንታይ ትገብሮ? ስፖርት ግሩፕ ትበሃል ኣሎ። እዚ ከዓኒ ምስ ከማና ዝመስሉ ንተሓጋገዝ፣ ኦኬ፣ ንደጋገፍ። ስፖርት ግሩፕ ትበሃል ኣሎ መሊኡ። ዋላ እንድሕር ፈሪሕና ናብ ዳክተር ድመሃሮ ዘለኹ ሕጂ እንታይ መሲልካ? እቲ ህዝብናስ ፈሪሑ ዋላ ናብ ዳክተር ኣይከይድኒ። ብዙሓት ነገራኒ ኣብ ዩሮፕ ሕጂ ደቅና ካይወስዱልና ምእንትስ ኣይንኸይድን ኢና። ብዙሕ ከምኡ ኢለናኒ። ሕጂ እንድሕር ከምኡ ፈሪሕና ከዓኒ ኣነ ኣይትፍርሑኒ ድብል፣ እንድሕር ተኣሽሙ እቲ ፍርሒ፣ የስ፣ እንድሕር ፈሪሕካ ተኣሽሙ እዩ። ግን ኣይትፍርሑ። እንድሕር ሓገዝ ደሊና ኢልኩም ንሰብ ነቲ GP ድዩ ገለ እንድሕር ሓገዝ ደሊና ኢልኩም ነቶም ደቅኹም ኣይወስድልኩም እዮም። ስለምንታይ? እንድሕር ሓገዝ ዘይረኸብኩም ነቶም ቆልዑት ቴክ ኬር እንድሕር ክትገብሮም ዘይትኽእሉ ነርኩም፣ እቲ ግብኦም እንድሕር ክትብሎም፣ እንድሕር ግብኦም ክትገብርሎም ዘይትኽእሉ ኮንኩም፣ ሽዑ እዮም ቆልዓ ድወስድዎ እምበር ሓገዝ የድልየኒ እዩ ኢልካ እንድሕር ከይድካ ሓገዝ እዮም ክቡኻ። ኦኬ፣ so please ኣይትፍርሑ። ኦኬ፣ እንድሕር ጸገም ኣለና ጸገምና ክንነግር ኣለና። እቲ ስፖርት ግሩፕ ድበልኩኹም እቲ ሽግርናን ጸገምናን ከዓ ነንሕድሕድና ምስ ንቀርቦ ሰብ ወይ ምስ ንኣምኖ ሰብ ክንራኸብ ክንዛረብ ኣለና። ዓርኪ ኣለና እንድሕር ኢልናስ ዓርክኻ ንመዓስ ይኾነካ፣ ራይት? ንመዓስ ይኾነና ዓርክና፣ ንመዓስ ይኾነና ሓፍትና ሓውና? ኦኬ፣ እቲ ጸገም ክኾነና ከሎ ኩሉ ግዜ ክንነጋገር ኣለና። እንድሕር ገዲዱሲ ነቲ ዓርክኻ፣ ነቲ ስድራኻ እዩ ዝገዶም። Think about it, right? እንድሕር ገዲዱ ደይነገርካ እንዳጀመረካ ከሎ ደይነገርካ ንመን ይገዶ? If I'm ዓርክኻ እንድሕር ኮይነ ኣነ ንዓይ ክገደኒ። ኦኬ? ሓቢእካዮ ስለ ዝነበርካ፣ እንድሕር ሓቢእናዮ ከዓኒ ፈውስና ስለ ንሽፍን ዘለና፣ ንሓብእ ዘለና፣ so ንዓኻ ነቲ ስድራ፣ ነቲ ዓርክኻ፣ ነቲ ሰበይትኻ፣ ቆልዑትካ ንዕኦም እዩ ዝገዶም። ንዓኻ ጥራሕ ደይኮነ። So please ክነጋገር ኣለና፣ ኦኬ? And that's why ኣነ ከዓኒ ክዛረብ ደሊ፣ እዚታሲ ኣብ ኩሉ ዓለም ደሎ እዩ። ኦኬ፣ ኣብ ኩሉ ዓለም እንታይ ትምህርትኻ፣ እንታይ ተኣሽሙ፣ it doesn't matter። ኣብ ኩሉ ዓለም ዘሎ እዩ፣ ኣብ ኩሉ ወዲ ሰብ ዘሎ እዩ። ኦኬ፣ ሕጂ ኦፕን ኮይና ክንዛረበሉ ኣለና። ኦኬ፣ alright፣ ካልእ ምስ ስድራኻን ምስ ፈተውትኻን ኢልና እንዲና። ካልእ ነብስኻ ቴክ ኬር ክትገብር ወይ ከዓ ነብስኻ ከተልዕል ክንጅምር ኣለና። ኦኬ፣ መብዛሕትኡ ግዜ ካልኦት ሰባት ኢና ንብል፣ ፓረንትስ ስፔሻሊ፣ ኣብ ተኣሽሙ ኣቦ ኣደ እንድሕር ኮይና ንቆልዕትና ነዚ ነዚ ክንብል፣ ግን ነብስና ከዓኒ ኣእምሮና ቴክ ኬር ክንገብር ክንጅምር ኣለና። እዚ ከዓ እንታይ ማለት እዩ? ኣነሲ ነብሰይ እንድሕር ቴክ ኬር ዘይገበርኩ፣ ነብሰይ እንድሕር how do you say፣ ክኣልያ እንድሕር ዘይጀመርኩ፣ ኦኬ፣ ኣእምሮይ ተኣሽሙ እንድሕር ዘይከኣልኩ፣ ከም ዝበልክዎ ንመን እዩ ዝገዶ? ንደቀይ። ጥራሕ ናብአን ጉያ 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 እንድሕር ኮይነ፣ ዝኾነ ነገር እንድሕር ነብሰይ ቁሩብ ኣይብልኒ ዘለኹ፣ ንመን እዩ ዝገዶ? ነቶም ስድራኻ እዩ ዝገዶም። So ኩሉ ግዜ፣ ኦኬ፣ ነብስና ከነልዕል። ብኸመይ ነብስና ከነልዕል እንታይ ማለት እዩ? ደቅኻ ደርቢኻ ነብስኻ ጥራሕ ኮን ኣይኮንኩን ድብል ኣለኹ። ኦኬ፣ ስድራኻ ገዲፍካ ከምኡ ኣይኮንኩን ድብል ኣለኹ። You can exercise. Okay, that's taking care of yourself. Okay, exercise. You can healthy eat. You can eat healthy እንታይ ማለት እዩ? እቲ ጽቡቕ ነገራት ዘለዎ ወይ ጥዕና ዘለዎ መግብታት ኣመጋግባኻ። ኦኬ፣ ካልእ መሳጅ ክትብል ትኽእል ኢኻ። I don't know መሳጅ እንታይ ይበሃል ብትግርኛ። ኦኬ፣ መሳጅ ክትብል ትኽእል ኢኻ ወይ ሪላክሴሽን፣ ምዝንጋዕ፣ ብዝኾነ ዘዘናግዓካ ነገራት፣ ዋላ ዮጋ ድዩ፣ ዋላ ታይቺ ድዩ፣ ዝኾነ ነገር ነቲ ደምካሲ፣ ነቲ ደምካ ደብሎ ማለት እዩ፣ ዘዘዋውሮ ተኣሽም ማለት እዩ። ኦኬ፣ ካልእ listening uplifting music እንታይ ማለት እዩ? ሙዚቃ ንዓኻ ድብለካ፣ ዝስሕበካ ወይ how do you say, like መዝሙር ድዩ፣ ሙዚቃ ድዩ፣ ሜዲቴሽን ወይ ጸሎት ምግባር። ኦኬ፣ ኩሉ ግዜ ንዓኻ ንላዕሊ ደብለካ፣ ንዓኻ ነቲ መንፈስካ ንላዕሊ ዝገብር ማለት እዩ። ኦኬ፣ ኩሉ ግዜ ከተብል ኣለካ። Because remember፣ እስኻ እውን ዕረፍቲ የድልየካ እዩ። እስኻ ዕረፍቲ እንድሕር ወሲድካ ነቶም ደቅኻን ነቲ ሰብኣይካ ድዩ ነቶም ስድራኻ ኸ ዕረፍቲ ትቦም ማለት እዩ። ኦኬ፣ alright? Because remember፣ ዕረፍቲ እንድሕር ደይወሰድካ እንታይ ትኸውን? ቀልጢፍካ ትሓርቕ፣ ኣልግስለይ እንዶ ገለገለ፣ ኩሉ ነገር ኣብ ኩልና እዩ፣ right? So you have to take time out sometimes. ኦይ፣ time out ክገብር እየ፣ right? ትብል ኣለካ። Alright? So ኩሉ ግዜ ከምዚ ድበልናዮ፣ እቲ መስተ ድዩ፣ እቲ ድራግ ድበልናዮ፣ ዕፀ ፋርስ ገለኻ፣ እሱ ከዓኒ ክንገድፎ ኣለና። Because እሱ እንድሕር ደይገደፍናዮ፣ first of all ሕማምና ኣይንፈልጥን ኢና። ሕማምና እሱ ድዩ ዋላ እቲ ጸገም ዲፕሬሽን ድዩ ኣይንፈልጦን ኢና። ኦኬ፣ so እሱ ክንገድፎ ኣለና። Alright? ካልእ ከዓኒ ቅድሚ ሕጂ ተዛረብናሉ፣ PTSD እንድሕር ኣለና፣ ትራማ እንድሕር ኣለና፣ ዝኾነ ሓዘን እንድሕር ኣለና፣ somebody ኣብ ፋሚሊና እንድሕር ሰብ ሞይቱ ወይ ገለ፣ እሱ ከዓኒ ፕሮሰስ ክንገብሮ ኣለና። ብዛዕባኡ ተዛሪብና ኣቢልና ፕሮሰስ ክንገብሮ ኣለና። ናብ ኣብኡ ኩሉ ግዜ ጽናሕ፣ ኣብኡ ኩሉ ግዜ ጽናሕ ኣይኮና። ብዛዕባኡ ተዛሪብካ ግን ተብል። ኦኬ፣ ካልእ እቲ ናትካ ስምዒታት ምጽሓፍ ኩሉ ግዜ ይብል እዩ ማለት እዩ። ኦኬ፣ ዋላ ምንባብ እውን ናይ ህይወትካ ዝሕግዙ መጽሓፍቲ፣ ሰልፍ ሄልፕ ኣለምና ምሽ ብዙሕ፣ ወይ ከዓኒ ባይብል ቨርስስ ናይ መጽሓፍ ቅዱስ ወይ ስፒሪቹዋል ቡክስ፣ ኦኬ፣ ናይ whatever ሃይማኖትካ፣ ናይቲ ናይ ሃይማኖትካ መጽሓፍ ደብለካ ናቱ ኩሉ ግዜ ተንብብ ማለት እዩ። እሱ ስለ ዝምግበካን ነቲ ናትካ ስፒሪቹዋል ስለ ፊድ ዝገብረካ፣ ኦኬ፣ እሱ ከዓኒ ክተንብብ ኣለካ። ስለምንታይ? ኣብ ዲፕሬሽን ክትከውን ከለኻ እቲ ትሓስቦ ዘለኻ ሓሶት እዩ፣ ራይት? እቲ ትሓስቦ ዘለኻ ሓሶት እዩ። ኣብ ጨንቂ፣ ኣብ ጸልማት ኢኻ ኣቲኻ ዘለኻ ምሽ? ኦኬ፣ ግን እንድሕር መጽሓፍ ቅዱስ ቨርስ ድዩ ሰልፍ ሄልፕ ቡክ ድዩ እንድሕር ተንብብ ኣለኻ፣ እንታይ ይብለካ? እቲ ግዜ ዘለኻዮ ጸልማት እንተኾነ ግን Life is not ተኣሽሙ ጸልማት, right? Life is not ጸልማት። ሕጂ እንታይ ክትገብር ኣለካ? ኩሉ ግዜ ንዕኡ ኣፕሊፍት ዝገብረካ ኩሉ ግዜ ክተብል ኣለካ። ኦኬ? ኦራይት፣ ካልእ እንታይ ኣሎ? ከምዚ ዝበልናዮ መጽሓፍቲ ክተንብብ ኣለካ። ካልእ affirmation and then gratitude። እንታይ ማለት እዩ affirmation and gratitude? እዚ ኩሉ ግዜ gratitude፣ ኩሉ ግዜ ምስጋና ምሃብ፣ ምስጋና ንኣምላኽካ። ኣምላኽካ እንታይ ትጽውዖ? None of my business። ንኣምላኽካ፣ God is God፣ ኩሉ ግዜ ይብለኩም። ንኣምላኽካ፣ ነቲ ሰብ፣ ነቲ the one that created you፣ ኣብዚ መሬት ደምጻእካ፣ ተመስገን ምባል። ኩሉ ግዜ ተመስገን ምባል። ክትስእ ከለኻ ተመስገን፣ ክድቅስ ከለኻ ተመስገን። ስለምንታይ? Remember፣ ሎማዓንቲ ዝተሳእናያ ብሓይልና ኣይኮነን፣ ብሓይሊ ኣምላኽና እዩ። ኦኬ? ኣምላኽካ፣ ኣምላኸይ፣ ሓደ ኣምላኽ እዩ። Anyway፣ ኦኬ? ሎማዓንቲ ዝተሳእና ብሓይሉ እምበር ብሓይልና ኣይኮናን። እቲ ኣምላኽ ትብሎ ከዓኒ፣ እቲ ኣምላኽ ትብሎ ናትካ፣ ናተይ፣ ናይ ኩልና፣ እቲ ኣምላኽ ትብሎ ቅድሚ ሕጂ ካብ ጸገም ኣውጺካ፣ right? ቅድሚ ሕጂ ካብ ጸገም ኣውጺካ፣ ኦኬ? ንሕጂ እውን ከውጻካ እዩ። ኣብ ዲፕሬሽን ክትከውን ከለኻ ግን ኣምላኽ ከውጻኒ ኢልካ ኣይትብልን ኢኻ። ኣብ ጸልማት ስለ ዘለኻ፣ ዋላ ነዚ ዝመጽእ ግዜ ስለ ዘይትሓስብ፣ ኩሉ ግዜ ዋላ እቲ ዝመጽእ ግዜስ ጸልማት ኮይኑ እዩ ዝስምዓካ። ግን is that true? No። ሓሶት እዩ። ስለምንታይ? ኩሉ ግዜ እቲ ተኣሽሙና ኩሉ ግዜ ይቕየር እዩ። ከምዚ ሲዝን፣ ከምዚ ወቕቲ ድበልናዮ፣ ወቕቲ ምሽ ኩሉ ግዜ every second new change happen, right? The same thing, depression ንዓና ሓሶት እዩ። ኣብ ጸልማት ኢና ኣቲና ዘለና፣ ጸልማት ኢና ነብል ዘለና። ግን ኣብቲ ከምኡ ግዜ ክትሓስብ ከለኻ፣ እቲ ሓሳብ ስለ ተኣሽሙ ጥዑይ ስለ ዘይኮነ፣ ኩሉ ግዜ ኣምላኽ እንታይ ኢሉ? ካብ ጸገም፣ ካብዚ ኩሉ ጸገምን መከራን ስለ ዘውጽኣኒ፣ ሕጂ እውን ንዕኡ ኣሚነ ክብል እየ ማለት እዩ። ዋላ when you're not feeling it, when it comes to depression, this is very important. ዲፕሬሽን ክትከውን ከለኻ፣ እዚ ብጣዕሚ ኣገዳሲ እዩ። ተመስገን፣ ተመስገን ክትብል ኣለካ። ተመስገን። እዚ ከዓኒ ዋላ ተመስገን ኣይስምዓካን እዩ ዘሎ፣ ዋላ ጽቡቕ ኣይስምዓካን እዩ ዘሎ፣ ተመስገን፣ ተመስገን፣ ተመስገን እንድሕር ኢልካ፣ guess what? It's gonna change your mind. Listen to me. ሓንጎልካ ሓሶትን ሓቅን ኣይፈልጦን እዩ። ሓንጎልካ ሓሶትን ሓቅን ኣይፈልጦን እዩ። You can go Google it, you can go whatever፣ ንዓይ ትብሉኒ። ኦኬ? ሓንጎልና ሓሶትን ሓቅን ኣይፈልጦን እዩ። ኩሉ ግዜ ተመስገን፣ ተመስገን ኣብ ዘለኻኒ ተመስገን። ተሲኤሲ ኮምፕሌን ከማን እገብር ኣለኹ፣ ዲፕሬሽን ኣለኒ ኢለ። ኦኬ? እንድሕር ኢልና እቲ ናትና ኣተሓሳስባ ከዓኒ ይብል ኣሎ ማለት እዩ። ናትና ኣተሓሳስባ ይቕየር ኣሎ። ስለምንታይ? ሓንጎልና ዲዛይን ንዓና ፕሮቴክት ክገብረና ወይ ከዓ ንዓና ክከላኸለና ኢሉ እዩ ሓንጎልና ተፈጢሩ፣ ራይት? ሕጂ እንድሕር ኣብ ዲፕሬሽን ጥራሕ፣ እቲ ሓሳብካ ጥራሕ ኣብ ሕማቕ እንድሕር ኮይኑ፣ "ኦ፣ ኣይ ገስ ኣድሓነት እዚኣ ደልያ" ኢሉ እቲ ሓንጎልና ከዓኒ ኣይፈልጥን እዩ። ኣየና እዩ ድጎድኣና፣ ኣየና እዩ ደብለና ኣይብልን እዩ። ሶ እስኻ ካብ ኣፍካ ዝወፀ "ተመስገን ኣምላኽ፣ ካብ ሕማቕ ደውፀኻኒ፣ ተመስገን ኣምላኽ፣ ከተውፃኒ ኢኻ ሕጂ ኸዓ። ስለምንታይ? ትማሊ ስለ ዝገበርካዮ ሎሚ እውን ክትገብሮ ኢኻ። ኣብዚ ዘለኽዎ ዘመን፣ ኣብዚ ዘለኽዎ ሕጂ ሕማቕ ኮይኑ ይስማዓኒ ኣሎ። ተመስገን።" ኩሉ ግዜ፣ I'm telling you፣ ተመስገን እንድሕር ኢልኩም፣ ንግሆን ምሸትን ተመስገን እንድሕር ኢልኩም፣ ሓንጎልካ እውን ይብል እዩ ማለት እዩ። ሓንጎልካ ይቕየር። Okay? Always gratitude. Always gratitude. Always start with gratitude. ዋላ when you're not feeling it. Because think about it. እንድሕር ጽቡቕ ተሰሚዕና ደኣ ተመስገን ከማን ኣይንብልን። መብዛሕትኡ ግዜ ተኣሽሙ ኢና ንኸውን፣ right? We take things for granted. ሕማቕ እንድሕር ተኣሽሙ ኮይና ኢና ሞፕ ንገብር እምበረይ። So ኣብቲ ሕማቕ ግዜ ተመስገን ክንብል ኣለና። ስለምንታይ? ኣብዛ ግዜ እዚኣ ኣነ ንስኻን ንዛረበሉ ዘለና ሲ ሰብ ዘይተስኡ ኣለዉ። ብሓይሊ ኣምላኽ እኳ ኢና ተሲእና፣ right? ከም ዝበልኩም ኣምላኽኩም ኣምላኸይ the same ኣምላኽ እዩ፣ different names. So just say ተመስገን። All right? This is very important. When it comes to depression, I'm telling you, this is very important because let me tell you, don't trust your own ተኣሽሙ ኣብ ዲፕሬሽን ክትከውን ከለኻ። Okay? ስለምንታይ? ኣብ ዲፕሬሽን ክትከውን ከለኻ ናብ ነብሰ ቅትለት ደብጽሓካ እቲ ሕማቕ ሓሳብ ስለ ተብሎ ዘለኻ። እቲ ሕማቕ ሓሳብ፣ እስኻስ ኣይትጠቅምን ኢኻ፣ ነብስኻ ኣቕተል። እስኻስ ከምዚ ኢኻ፣ ሰብ ኣይግደሰልካን እዩ፣ ነብስኻ ኣቕተል። እስኻስ ኣብዚ ዓለም ዋላ ሓንቲ ትርጉም የብልካን፣ ዋላ ሓንቲ ተኣሽሙ የብልካን። Is that true? ሓቂ ድዩ እሱ? ኖ፣ ሓቂ ኣይኮነን። ሶ እንድሕር ከምኡ ተብል ኣለኻ፣ እንድሕር ተብል ኣለኻ፣ ነቲ ሓቂ ክተብል ኣለካ። ኦኬ? ነቲ ሓቂ ኩሉ ግዜ ክትብል ኣለካ። እቲ ሓቂ ኸኣ እንታይ እዩ? ኩሉ ግዜ things change ይገብሩ። ኣብ ሓደ ነገር ኣይኮነን። ከምዚ ወቕትታት ንበልናዮ ኩሉ ግዜ እቲ ናትና ህይወትና ክቀየር እዩ። So ኩሉ ግዜ ተመስገን። Always gratitude, gratitude. Okay? All right? All right. So ካልእ ኣነ ካልእ ድገብሮ እንታይ እዩ? ብዘይካ ተመስገን ምባል ተኣሽሙ ኩሉ ነገር ማለት እዩ። ካልእ I like watching comedy shows። ፅሩይ፣ how do you say፣ ፅሩይ ኮሜዲ ሾው እንድሕር ኮይኑ፣ I like comedy show። ምንታይ የስሕቐካ እዩ። ኩሉ ግዜ እንድሕር ስሕቅካ your endorphins ኣብቲ ሓንጎልካ ናትካ እቲ ኬሚካላት ተኣሽሙ ብል ማለት እዩ። ኩሉ ግዜ I try to watch something funny, something ደስሕቀኒ፣ something feed ድገብረኒ። Anyway, spiritually ኩሉ ነገር feed ድገብረኒ፣ ዝኾነ ደስሕቀካ ዘዘናግዓካ ነገራት ትርኢ ማለት እዩ። Remember ከዓኒ እንታይ ሓንጎልካ feed ትገብሮ ኣለኻ ኩሉ ግዜ፣ remember that, okay? So ዝኾነ ነገር ድሐጉሰካ ምስ ስድራኻ ምዃን ድዩ ዋላ just sometimes just breathe, just breathe, just take a deep breath, you know, deep breath. Take deep breath, okay? And say ተመስገን። ስለምንታይ? ነቲ ኣምላኽ፣ ነቲ ኣምላኽና፣ ነቲ ኣምላኽካ፣ ነቲ ኣምላኽ ዝፈጠሮ ነገራት ንዑ ጥራሕ ምርኣይሲ how amazing it is። ተመስገን። Sometimes ብዙሕ ግዜ ነቲ ኣምላኽ ዝፈጠሮ ነገራት ንዓና enjoy ክንገብረሉ ክንሕጎሰሉ ኢሉ ዝፈጠሮሲ enjoy ከማን ኣይንገብሮን ኢና። Why? Because ኩሉ ነገር sometimes we get selfish፣ ጥራሕ ብነብስና ጥራሕ ተኣሽም ነብል። ግን ተመስገን፣ ካባይ ዝኸፍኡ ሰባት ኣለዉ። ተመስገን። Okay? ኩሉ ግዜ let's use this always and always go out nature ኣብል። Okay? ኩሉ ግዜ። Alright. ካልእ ኣብ ዲፕሬሽን ከለኻ ከም ዝበልክዎ ኣተሓሳስባኻ ስለ ጥዑይ ደይኮነ፣ okay? ነብስኻ ቅተል እንድሕር መፀካ ኣሎስ ኣተሓሳስባኻ ጥዑይ ኣይኮነን ማለት እዩ። Okay? So don't make a decision። ዓቢ ዝኾነ ውሳኔ ኣይትብል። ኣብዚ ግዜ እዚ ኢኻ ንሰብ ትደሊ። ዋ እንታይ ደኣ ከምዚ ዝሓስብ ኣለኹ፣ እንታይ ኮይነ፣ ካልእ ሰብ ክደሊ ኣለኒ፣ ሓወይ ዶ ሓፍተይ ድዩ ዋላ ስትሬንጀር ከማነ። Okay? ኣብዚ ግዜ እዚ እዚ ኢኻ ሰብ ትደልየሉ። Okay? Alright? So ከምዚ እንድሕር ኮይንካ ናብ ካልእ ክትከይድ ኣለካ፣ ክትሓትት ኣለካ። Alright? ኩሉ ግዜ so don't make a decision። ዝኾነ ዓቢ ውሳኔ ኣብ ህይወትካ ኣይትወስን ኣብ ዲፕሬሽን ከለኻ፣ ፀቕጠት ብዙሕ እንድሕር ኣለካ። ስለምንታይ? ብኡ ጥራሕ ሓንጎልካ ናቱ ጥራሕ ይደብል ኣሎ። Okay? ካልእ just make life simple, okay? Make life simple እንታይ ማለት እዚ? እቲ life is already complicated, right? እዚ ላይፍ ሲ፣ ህይወትና ሲ already ብዙሕ ነገራት ደበሎ እዩ። Okay? Simple ግበራ። Simple ብትግርኛ እንታይ? Help me out። Simple ግበራ። ዝኾነ ነገር ካልእ ሰባት complicated ትገብሮ ነቲ ላይፍካ፣ get it out, okay? Get it out. Life is already complicated, you see? That's why I don't need ብዙሓት friends. I might just need one friend that's gonna give me peace of mind, okay? All right, what is it? Okay, yes, simple፣ ቀሊል። ናብራናስ ቀሊል ክንገብሮ ኣለና። Okay, you see, ትግርኛ sometimes. All right, ቀሊል ክንገብሮ ኣለና። Not too much complicated. Too much of everything is a bad thing, remember? ብዙሕ ነገር እንድሕር ኮይኑ ዋላ ፅቡቕ ነገር ሕማቕ ነገር እዩ sometimes ዝኸውን። Okay, so ቀሊል ናብራናስ ቀሊል ንገብር። ካልእ እዚ ብዙሓት maybe ብዙሓት ኣይትብልዎን ኢኹም፣ ግን having a pet፣ እዚ ዝተበለ እንድዩ፣ prove ዝተገበረ እዩ። ግን yes፣ ገሌና pet ኣይንፈቱን ኢና ወይ how do you say animal፣ ከልቢ ወይ ድሙ ምህላው ገሌና ኣይነብልን ኢና። Okay፣ ግን ንገሊኡ ሰብ፣ right፣ ንገሊኡ ሰብ ፅቡቕ እዩ። እዚ ከዓኒ ዲፕሬሽን ጥራሕ ደይኮነሲ ዋላ ካንሰር ዘለዎም ዋላ ገለ ዘለዎም ኩሉ ነገራት ሕማም ዘለዎም ዝኾነ pet ምሃብ ወይ ከዓኒ እንስሳ ምሳኻ፣ እንስሳ ገዛ፣ እንስሳ ናይ ገዛ ምባል ማለት እዩ፣ ይሕግዘካ እዩ። ስለምንታይ? እቲ ንዓኣቶም pet ክትገብሮም ከለኻ እቲ ደምካ ናትካ እቲ ኣእምሮኻ ይሕደስ ማለት እዩ። Okay፣ so እዚ ድበልዎ ማለት እዩ። ዝኾነ ነገር ሕማም ዘለዎ ወይ ናይ ኣእምሮ ፀገም ሰብ ዘለዎ እንድሕር pet ይገብር ኣሎ ተኣሽሙ፣ it's very good. Your pets are, I mean, they're unconditionally, they love you, okay? ይፈትውኻ ስለ ዝኾኑ። Can you imagine እንድሕር ሓውኻ ዲ ሓፍትኻ ሰብኣይካ ገለ they get angry at you sometimes, right? ይሓርቁ፣ ንስኻ ከዓ ትሓርቕ። ግን እንድሕር pet ኣለካ ወይ ከልቢ ድዩ ገለ ናይ ገዛ እንድሕር ኣለካ፣ ዋላ ፀሪፍካዮ ዋላ ነጊርካዮ ዋላ ሓንቲ ይብለካኒ፣ right? ስቕ ኢሉ ተኣሽሙ ዋላ ኣብ ውሽጡ እንታይ ሓስብ ኣሎ ይንፈልጥ ኢና፣ ግን ዋላ ሓንቲ ይብለካኒ። እዚ ከዓኒ በይንኻ ክስምዓካ ከሎ ብጣዕሚ ተኣሽሙ ይብለካ እዩ ማለት እዩ። እቶም ንሕና ደይብልና ከምኡ ይስማዕናኒ፣ because ፈሊጥና ይብልና። እቶም ፐት ዘለዎም ወይ ከዓኒ ከልቢ ዘለዎም ድዩ ተኣሽሙ ዘለዎም፣ እዚ ነግሮና እዮም ኩሉ ግዜ። እዚ ከዓኒ ከም ዝበልኩም they prove this, it's proven። ኩሉ ግዜ ወይ ካንሰር ዘለዎ ሰብ ወይ ዝኾነ ሕማማት ዘለዎ ሰብ ይብልዎም ማለት እዩ፣ ይህብዎም። ኣብ ዝኾነ ሆስፒታላት እንድሕር ከድኩም ሕጂ ኣኒማል ወይ ፐት ወይ እንስሳታት ኩሉ ግዜ ኣለዉ ማለት እዩ። ከዚ እሱ ክሕግዝ ከም ዝኾነ ስለ ዝፈለጥዎ። ኦኬ፣ ካልእ what did we say? ካልእ ሜዲኬሽን፣ ብዛዕባ ሜዲኬሽን ክንዛረብ ኢና። ግን ካልእ ከዓ ሳፕሊመንትስ ኣሎ። እዚ እንታይ ማለት እዩ? ቅድሚ ሕጂ ተዛሪብና ኣሎ ነርና ብናይ ናቹራል፣ ኦኬ፣ ናቹራል ሜዲሲናት ኣሎ ማለት እዩ። መድሃኒታት ከምዚ ኦሜጋ 3 ድበልናዮ፣ ፋቲ ኣሲድ ድበልናዮ ቅድሚ ሕጂ፣ ካብ ዓሳ ትረኽቦ፣ ካብ ፍላክሲድ ወይ ከዓኒ ፍላክሲድ ከዓ ጠፊእኒ ሕጂ፣ እንጣጢዕ፣ ካብ እንጣጢዕ፣ ኦኬ፣ ወይ እንጣጢዕ ኦይል ወይ ካልኦት ነገራት ከዓኒ ከምዚ ናት ወይ ካብ ኣትክልቲ ዝመፅእ ወይ ከዓ ከምዚ ጥረምረ ምሽ ኣሎ፣ እሱኢታት ኩሉ ግዜ ይሕግዝ እዩ እንድብሉና። ኦኬ፣ and then healthy ካልእ መድሃኒታት። ኦኬ፣ መድሃኒት ክብል ዝደሊ ግን መድሃኒት እዚ ኩሉ ናይ መወዳእታ ናይ መጨረሽታ ተኣሽሙ ማለት እዩ መድሃኒት። ኦኬ፣ መጀመርያ ናብ መድሃኒት ኣይትኸይዱ። ኦልዌይስ ዋላ ኣነ ከምኡ ክብለኩም እየ። ስለምንታይ? መድሃኒት ናይ መጨረሽታ ተኣሽሙ እዩ፣ ምርጫ ማለት እዩ። ወይ ምርጫ እንድሕር ደይብልካ፣ እንድሕር ተማሂርካ ብዛዕባ እዚ፣ ንሰብ እንድሕር ተዛሪብካ፣ ኩሉ ነገር እንድሕር ኣቢካ፣ ደን ናብ መድሃኒት ገጽካ ትኸይድ ማለት እዩ። ስለምንታይ? ከምዚ ዝበልኩኹም እቲ መድሃኒት ዋላ እቲ ኣንታይ ዲፕረሽን ድብልዎ፣ ጸረ ናይ ዲፕረሽን ድብልዎ ዋላ እሱ ንባዕሉ ዲፕረሽን ከምጻልካ ክእል እዩ። ኢቭን ንባዕሉ እሱ ኣክቹዋሊ፣ listen to me፣ ነብሰ ቅትለት ከብለካ ይኽእል እዩ። እዚ ከዓኒ ናብ ኩሉ፣ ኦኬ፣ listen to me፣ ናብ ኩሉ። እዚ ከዓ ኢምፖርታንት ቲንግ ክትፈልጥዎ ዝግባእኩም ንስኹም ዋላ ኣብ መድሃኒት እንድሕር ኣለኹም ወይ መድሃኒት እንድሕር ሂብካ ዳክተር፣ እተን መጀመርያ ሰሙናት፣ ክልተ ሰለስተ ሰሙናት ኩሉ ግዜ ኣብቲ ናትካ ሓንጎል እንታይ ዓይነት፣ how do you say፣ እንታይ ዓይነት ዲፍረንስ፣ እንታይ ዓይነት ምልክታት ወይ እንታይ ዓይነት ኣሽሙ ኣምፂኡ ክትፈልጦ ኣለካ። እዚ ከዓኒ መድሃኒት እንድሕር ሂብካ ዳክተር ሲ ክትነግሮም ኣለካ። ሕማቕ እንድሕር ይስማዓካ ኣሎ ቀልጢፍካ ክትነግሮም ኣለካ። That's why እዚ መድሃኒት ብለካ ዘለኹ ንኣንታይ ዲፕረሽን፣ ጸረ ናይ ዲፕረሽን ኢሎም ሂቦምኻስ እሱ ዋላስ ናብ ቅትለት ነብስኻ በል ክብለካ ይኽእል እዩ። ኦኬ፣ ሶ እተን መጀመርያ ምስ ሃቡኻ፣ ዋ ዳክተር ከምዚ ይስማዓኒ ኣሎ ኢልካ ክትነግሮ ኣለካ። ካብኡ ሽዑ ካልእ መድሃኒት ክቕይረልካ ይኽእል እዩ፣ ወይ ነቲ ዶስ ነቲ ዓቐናቱ ንላዕሊ ወይ ንታሕቲ ክገብሮ ይኽእል እዩ። ራይት? የስ፣ ኣለዋውጣ። ሶ ኩሉ ግዜ ንዳክተርካ ኩሉ ግዜ ክትነግሮ ኣለካ። ወይስ ከዓኒ መድሃኒት ከዓኒ ብዘይ ዳክተር ኦፍ ኮርስ ኣይትጀምር፣ ዳክተር ከይሃበካ። ኩሉ ግዜ ከዓኒ እቲ ዳክተር ከይበለካ መድሃኒት ኣይትግደፎ። ስለምንታይ? ነቲ መድሃኒት ምልክታት፣ የስ፣ ነቲ መድሃኒት ከም ዝበልክኻ ክቐይሮ ይኽእል እዩ። እቲ ዳክተር ንባዕሉ እኮ ኣይፈልጥን እዩ እንታይ ከም ዝስማዓካ፣ እንታይ ከም ዝቐይረልካ ኣይፈልጥን እዩ። ሂብካ ኣሎ፣ ራይት? እስኻ ኢኻ ትነግሮ፣ እስኻ ትነግሮ፣ ዋ እዚኣስ ሕማቕ ተሰሚዓትኒ ደላ። ኣብ ህይወትካ እስኻ ኢኻ፣ you're the author of your life። እስኻ ኢኻ ትነግሮ፣ ዋ ዳክተር እዚኣስ ሕማቕ ተሰሚዓትኒ ኣላ፣ መሊሹ ከማን ኣግዲድዎ ነቲ ጭንቀተይ፣ መሊሸ ከማን ገዲድዎስ ዋላ ነብስኻ ቅተል እውን ይመፀኒ ኣሎ፣ ደይነበረኒ ከማን። እዚ ክትነግሮ ኣለካ። እዚ ብጣዕሚ ብጣዕሚ ኣገዳሲ እዩ። እንድሕር ደይነገርካዮም ደን ገዲዱ ማለት እዩ፣ ናብ ካልእ ንኸይድ ኣለና። ኦኬ፣ ኣብተን ስፔሻሊ ኣብተን ክልተ ሰሙናት ሰለስተ ሰሙናት ምስ ጀመርካዮ ክትነግሮም ኣለካ። እዚ እንድሕር ደይነገርካዮም ስቕ ኢልካ ናብ ካልእ ክራይሰስ ኢና ክንኣቱ ማለት እዩ። ኦኬ፣ ካልእ ተኣሽሙ። ሶ ኩሉ ግዜ፣ ኦራይት፣ ኩሉ ግዜ ንገርዎም። ኦራይት፣ ሕጂ ካልእ ከ እንታይ ኣሎ? ካልእ ዓይነታት ምፍዋስ ከ ኣሎ። ካልእ ሕጂ ጥንስቲ እንድሕር ኮይና ጓል ኣንስተይቲ መብዛሕትኡ ግዜ መድሃኒት ኣይብዋን እዮም፣ ናይ ዲፕረሽን መድሃኒት። ስለምንታይ? ናብቲ ቆልዓ ስለ ክሓልፍ ትኽእል። Not only that፣ ዋላ ጡብ ከተጥቡ ከላ ኣይሂብዋን እዮም። ስጋዕ ጠኒሳ ወዲኣ ጡብ ኣጥቢባ ትውድእ መድሃኒት ናይ ዲፕረሽን ኣይብዋን እዮም። ቢካዝ ናብቲ ቆልዓ ይብል እዩ፣ ሕማቕ ስለ ዝኾነ፣ ንዲቨሎፕመንታል ተኣሽሙ ሕማቕ ስለ ዝኾነ። ሶ ኩሉ ግዜ ክትብል ኣለካ ማለት እዩ። እቲ ናይ መድሃኒት ጎዳኢ እዩ፣ ምጥቃም ድዩ ገለ ኩሉ ግዜ ኣለዎ ማለት እዩ። ኦራይት፣ So ካልእ ዓይነት፣ ብዙሕ ዓይነት እንዲ ዘሎ ናይ ዲፕሬሽን መድሃኒታት ገለ። ካልእ መብዛሕትኡ ግዜ ኣብዚ ሆስፒታል ዝነበርኮ ዝጥቀምሉ ዝነበሩ ከዓኒ ECT ወይ ከዓ electroconvulsive therapy ዝበሃል ኣሎ። እዚ እንታይ ማለት እዩ? መብዛሕትኡ ግዜ I don't even think ሓበሻ ከምኡ ገይሩ ዝፈልጥ ገለ። እዚ እንታይ ማለት እዩ? እዚ ከዓኒ also ናይ መወዳእታ ማለት እዩ። እንድሕር ተዛሪብካ ደይበለልካ፣ ድኩሉ ነገራት ጌርካ እንድሕር what do you call it? ደይገደፈካ፣ okay? ደይገደፈካ፣ ዘይተመሰለልካ። That's what I was looking for. ዘይተመሰለልካ ማለት እዩ። እዚ ኩሉ ጌርካ፣ okay? እዚ ኩሉ ጌርካ መድሃኒት ተዛሪብካ ኩሉ እንድሕር ደይበለልካ፣ እዚ ECT ዝበሃልካ፣ እዚ ኸ እንታይ መሰልኩም? Listen to me. All they do is they shock you, okay? ብኤሌክትሪክ ሻክ ይገብርኻ። እዚ ከዓ ነቲ ማይንድ ናትካ፣ እዚ ነቲ ሰብሲ ኣብ መወዳእታ ዝበፅሕ ማለት እዩ። ናብ ነብሰ ቅትለት ጥራሕ ድኸይድ። እቲ መድስናት ሲ ናብ ነብሰ ቅትለት ጥራሕ ድኸይድ ማለት እዩ። ዋላ መድሃኒት ተገበሩ ኣብዎም፣ ዋላ ገለ ተገበሩ ኣብዎም፣ ኩሉ ነገር ኣብዎም። So ሻክ ይገብርዎ፣ then your mind gets shocked and ከምዚ jump start ይኸውን ማለት እዩ። Okay? Okay? እዚ ከዓኒ yes ደይሐሸካ ማለት እዩ። ትግርኛ ርኢኹም sometimes ካብ እንግሊሽ ናብ ትግርኛ ክብል ከለኹ። Anyway, so እሱ ከዓኒ ከም ዝበልኩም ብዙሕ ግዜ፣ እዚ ኩሉ ግዜ ባዕልኻ consent ክትህቦም ኣለካ። ባዕልኻ okay እዚ የድልየኒ እዩ ናይ መወዳእታ ክትብል ኣለካ። ባዕሎም መብዛሕትኡ ግዜ ከምዚ ይገብሩን እዮም። Okay? Sometimes even pregnant women, because እቲ መድሃኒት ገለ ከብላ ኣይክእለን እየን፣ ነቲ ቆልዓ ክስከምኦ ስጋዕ መወዳእታ ኣይክእላን እየን። So sometimes ከምኡ ይገብሩ እዮም። Okay? ግን ከም ዝበልኩም ኣብ ናይ መወዳእታ እዚ እቲ ሰብሲ ኩሉ ነገር ገይሩ፣ ኩሉ ነገር ገይሩ ተወዲእዎ፣ ዋላ ክንደይ ግዜ ሆስፒታላት in and out ይኣቱ ይወፅእ፣ ይኣቱ ይወፅእ ማለት እዩ። Okay? ክንደይ ክቐትል ነብሱ ከብል ምስ ኣበየ ማለት እዩ። Okay? ምስ ተረኸበ ክንደይ ፈቲኖም ምስ ኣበሉ። Alright? Alright. So ካልእ እንታይ ክንገብር ኣለና? ኩሉ ግዜ፣ ኩሉ ግዜ stick with your treatment plan. ኩሉ ግዜ በቲ ፕላን ዝገበርካዮ ምስቲ ዶክተርካ ድዩ፣ ዋላ ምስቲ መድሃኒት ደበልካዮ ድዩ፣ ምስቲ ናይ ሓንጎል ፕሮፌሽናል ዝበልናዮ ድዩ፣ ኩሉ ፕላን ደውፀኻዮ ምስኦም፣ ምስቲ ዕላማ ማለት እዩ። ምስኡ you have to stick. ዲፕሬሽን ክትፈልጥዎ ዘለኩም እዚ ቀሊል ነገር ኣይኮነን። ብቐሊሉ ከዓ መድስን ውስድ ኣቢልካ ድኸይድ ኣይኮነን ዝኾነ ነገር። Okay? You have to remember መጀመርያ መድስን ኪውር ኣይገብሮን እዩ ንዝኾነ ነገር። Okay? ኪውር ኣይገብሮን እዩ። ነቲ ናትካ፣ ነቲ ናቱ ምልክታት ንብሎ ዘለና ቁሩብ የሕሸና። እንዳሓሸ ከሎ ከዓኒ ብዙሕ coping skills ወይ ከዓ ንዕኡ ከመይ ጌርና ነጥፍኦ፣ ማነጅ ንገብሮ ኢና ንምሃር እምበር ኩሉ ኪውር ኣይገብሮን እዩ መብዛሕትኡ ግዜ መድስን። That's why ይብል መጀመርያ ካልእ ክትፍትን ኣለካ ቅድም ናብ መድሃኒት ምባልካ። Okay? Alright, so ኩሉ ግዜ፣ okay? ኩሉ ግዜ ኣብቲ ፕላን ክትከውን ኣለካ። ባዕልኻ መድስን ምግዳፍ is not good. ስለምንታይ? Because እንድሕር ገዲፍካዮ ኣብ ሕማቕ ፀገም ክትብል ትኽእል ኢኻ። Especially ብዙሕ ግዜ ትወስዶ እንድሕር ነርካ ደው ኣቢልካዮ፣ okay? ብዙሕ ሕማቕ፣ ናብ ሞት ዋላ ከማን ክትብል ትኽእል ኢኻ። ስለምንታይ? Withdrawal symptoms ዝብልዎ ኣለዉ። Withdraw ክትከውን ትኽእል ኢኻ ካብኡ። Okay? So ሕማቕ እዩ። ከምዚ ድበልናዮ ቅድሚ ሕጂ፣ ዋላ መስተ እንድሕር ብዙሕ ትሰቲ ነርካ፣ ክንደይ ዓመታት እንድሕር ብሓንሳብ ገዲፍካዮ ሕማቕ እዩ፣ ክትመውት ትኽእል ኢኻ። Okay? ማለት እዩ። ናይ ፀገም እንድሕር ነርካ ብዙሕ፣ the same thing። መድሃኒት ከዓ ኩሉ ግዜ እንድሕር ትወስዶ ነርካ እንድሕር ደው ኣቢልካዮ ኣብ ሕማቕ ክትኣቱ ትኽእል ኢኻ። So ኩሉ ግዜ ነቲ ዳክተርካ ንገሮ፣ ቀስ ገይሮም ታይትሬት ይገብርዎ ማለት እዩ። ቀስ ብቐስ ማለት እዩ ይቆርፅዎ ስጋዕ መወዳእታ እንድሕር ኣብኡ በፂሕካ ማለት እዩ። Okay? Yes, መደብ። Thank you. Plan. Alright. So ከምዚ ዝበልናዮ ነቲ ህይወትካ ሲ ምስቲ ዲፕሬሽን ወይ ኤንግዛይቲ ከም ዝበልናዮ ምስኡ ከመይ ጌርካ ከተመሓድሮ ክትክእል ኣለካ፣ ክንመሃር ኣለና ማለት እዩ። Okay? And always ከምዚ ዝበልኩም always find something that improves the depression. ነቲ ዲፕሬሽንካ ሲ እንታይ የልግሶ ወይ ዋላ ነዛ ንእሽተይ ግዜ እንድሕር ኮይና እንታይ የልግሶ ከምዚ ዝበልናዮ እንድሕር you know ባይብል ኣንቢብካ ድዩ ወይ ሙዚቃ እንድሕር ኣቢልካ ድዩ ዝኾነ ነገራት ወይ ዎክ ጌርካ ኣብቲ ፓርክ ከይድካ ድዩ ወይ ምስ ስድራኻ ኮንካ ድዩ ወይ ምስ ፍሬንድኻ ኮንካ ድዩ ዝኾነ ነገር እንታይ ክትፈልጦ ኣለካ። እንታይ እዩ እቲ ዘሐጉሰካ፣ እንታይ እዩ እቲ ዘመሓይሾ ነቲ ዲፕሬሽን ማለት እዩ። Okay? እሱ ክንፈልጦ ኣለና። Right? And always ከምቲ ድበልናዮ as long as ነፍሰ ፍወሳ ደይኮነ ወይ ድራግ ገለመለ ተደይኮይኑ Do it again. እንድሕር ፈሊጥካዮ እሱ just do it again. እንድሕር ሰርሓልካ ኣሎ መመልሽካ ግበሮ። ካልእ ከኣኒ ብኣንጻሩ ኸኣ እንታይ የግድዶ ኸኣ ክንመሃር ኣለና። እቲ ናትካ ጽቕጠትሲ እንታይ የግድዶ? ሰባት ድዮም እንዳደቆሱ ገለ ደግድድልካ? ዝኾነ ስራሕ ድዩ፣ situation, whatever it is, ደግድደልካ፣ ዋላ መግብታት ድዩ፣ ዋላ እቲ መድሃኒት ድዩ፣ እሱ ፈሊጥና ኸኣ ንዕኡ eliminate ከነልግሶ ኣለና ማለት እዩ። Okay? So እንታይ የመሓይሾ፣ እንታይ ከኣ የግድዶ ክንፈልጥ ኣለና። እሱ እንድሕር ፈሊጥና ተኣሽም ማለት እዩ፣ ከነልግሶ ክንፍትን ኣለና ማለት እዩ። Okay? Alright. ካልእ፣ okay, what I want, almost ወዲእና ኢና። Okay, ሕቶታት ሽዑ ክብል ክፍትን እየ። ካልእ what I want you to get, what I want you to learn is እንታይ ክንመሃር ደልየ ኣለኹ እዚ depression ድዩ ከምቲ ዝበልናዮ፣ ዋላ anxiety ድዩ፣ ዋላ PTSD ድዩ፣ እዚ ኩሉ ናይ ሓንጎል ሽግራት ተዘረብናሉ ኩሉ ግዜ ካብ ናትካ system ከተውፅኦ ኣለካ። ዝኾነ ነገር ኣብ ውሽጢ እንድሕር ኮይና፣ እንድሕር ዘይተቓልዐት፣ ኣብ ውሽጢ እንድሕር ኮይኑ፣ ካብቲ ሕማምሲ እቲ ኣብ ውሽጢ ሒዝናዮ ዘለና እሱ እዩ ደብለና። እቲ ኣብ ውሽጢ ዓቂርናዮ ዘለና እሱ እዩ ደሕመካ ካብቲ ሕማም ንላዕሊ ማለት እዩ። Okay? ኩሉ ግዜ expose your symptoms፣ ከምዚ እየ ድኸውን ዘለኹ ገለ ኢልካ ክትዛረበሉ ኣለካ። እንድሕር ሒዝካዮ ስቕ ኢልካ ኣብ ውሽጢ መጀመርያ እቲ መድሃኒትካ ኢኻ ትብል ኣለኻ ማለት እዩ፣ right? መድሃኒትካ ኢኻ ትሓብእ ዘለኻ። እንድሕር ሰብ ደይፈለጠሲ፣ ንዓይ ሕጂ ረኣዩኒ፣ እንድሕር ርኢኹምኒሲ፣ "ኦ፣ ጽቡቕ ኣላ" ኢኹም ትብሉ። እንድሕር ደይተዛረብኩ ሕማቕ ኣለኹ እንድሕር ደይበልኩሉ፣ just because makeup ገለ መለ ክዳውንቲ ገለ ጌርና ኣለና፣ depression ኣለኒ ክትብሉኒ ትኽእሉ ኢኹም። The same thing ንዓኹም እንድሕር ርኢኹም depression ኣለዎ ክብል ኣይክእልን። Okay? ዋ፣ ጽቡቕ ኣሎ እዚ ደኣኒ፣ ጽቡቕ ኣላ እዚኣ ደኣ። ረእይዋ እንዶ ፌስቡክ እንታይ ኮይና ኣላ። Depression ግን ኣብዚ እዩ፣ right? So ኩሉ ግዜ፣ ኩሉ ግዜ፣ alright? ኩሉ ግዜ ክንዛረበሉ ኣለና። Because ሰብ ነቲ outside እዩ ዝርኢ። Okay፣ ጽቡቕ ከም ዘለኻ እዩ ዝርኢ። ኩሉ ነገር ናይቲ ኩሉ ዝበልና ክንዛረበሉ ኣለና። ኩሉ ግዜ it has to be your testimony። እዚ ኸኣ ናትካ ምስክር ክኸውን ኣለዎ። እግዚኣብሄርካ ኣበይ ኔርካ፣ ካበይ ኣውፂእካ፣ ቅድሚ ሕጂ እውን ኣውፂእካ፣ ሕጂ እውን ከውፃካ ከም ዝኾነ እንድሕር ንሰልፍ ንዓና ጥራሕ እንድሕር ንሓስብ ኮይንና ኣይንብልና። ካብኡ ወፂና ግን፣ ካብኡ ወፂና፣ ዋ፣ ካበይ ባሕማቕ ኣሎ። Okay? ምስክር እንድሕር ጌርናዮ፣ ከምዚ ኮይነ ነይረ፣ ኣብዚ ቢለ፣ ከም ዝበልኩም፣ እንድሕር ውሽጢ ሒዝናዮ ዝኾነ ሕማቓት ኣብ ውሽጢ ኮይኑ እዩ ደብለና። እንድሕር ኣብዚ ነይረ፣ ተመስገን ኣብዚ ነይረ፣ ወፅየ ሕጂ፣ ሕጂ እውን ካብዚ እውን ክወፅእ እየ። እንድሕር ኢልና ግን ኩሉ ግዜ let it be your testimony። ናትካ፣ what do you call it? ምስክርና ይኹን። Okay? Okay? ኩሉ ግዜ እንድሕር ሓቢእካዮ ሕማቕ እዩ። ፈውስኻ ትሓብእ ኣለኻ፣ ኣብ ውሽጥኻ መሊሹ እዩ ዝገድድ። ካብ mild maybe ነይሩ እቲ depression፣ now severe ክኸውን ይኽእል እዩ። Not only that ከዓኒ severe ጥራሕ ዘይኮነ psychosis ድብልዎ ከ ኣሎ። Okay? ናብ psychosis እውን ክብል ይኽእል እዩ። እንታይ ማለት እዩ እዚ? ነብስኻ ስሒትካ ኣለኻ ማለት እዩ። ካብዛ ዓለም እዚ ወፂኻሲ ካልእ ትርኢ ኣለኻ፣ ሰብ ትርኢ፣ ደየለ ነገራት ኣብኡ ትርኢ፣ ደየለ ነገራት ትሰምዕ ማለት እዩ። ማራ ላዕሊ ኸይዱ ማለት እዩ፣ severe ኮይኑ ኣሎ ማለት እዩ። Okay? So ኣብኡ ከይበፅሐ ከሎ ክንዛረበሉ ኣለና። Okay? Okay? Yes, ምስክርነት። Thank you. Yes, ምስክርነት ክኸውን ኣለዎ ማለት እዩ። እምበር እንድሕር ስቕ ኢልና ሒዝናዮ መሊሹ ይደብለና። Okay? We don't want it to get ናብ severe ክኸውን ኣይንደልዮን ኢና። Okay? Because ከምኡ እንድሕር ኮይኑ then ኣብ ካልእ ሕማቕ በፂሕና ኣለና ማለት እዩ። Okay? Alright, almost ኣቢልና ኢና። ከም ዝበልኩኹም ኩሉ ግዜ ከዓኒ ሓገዝ ኣሎ። ኣብ ወፃኢ ዲኻ ዘለኻ፣ ኣብ ታሽሙ ስድራ ቤት ገለ ኣሎ። ኩሉ ግዜ ኣብዚ ግዜ እዚ ከም ዝበልኩኹም because of technology ሓገዝ ኣሎ። ዋላ hotline ኣሎ። ናይ ኣብዚ ኣሜሪካ ሕጂ ናይ hotline ኣሎ፣ mental health crisis hotline፣ ናይ national ከማን፣ ናይዚ ዓዲ ኣለና፣ ናይ ኩሉ ዓድታት ኣለዎ፣ ግን ናይ national ከ ኣሎ። እንታይ ማለት እዚ? ኣብ ዝኾነ ግዜ ቴሌፎናት ኣሎ። ሕጂ ኣብዚ ክጥቅዖ እየ፣ like 800-950 NAMI ከ ኣለዎ organization። እዚኣቶም ሕጂ እሳ free እዩ። እሳ እንድሕር ደዊልካሎም ብፍሪ እዮም ዝዛረቡኻ። ዝኾነ ሽግር እንድሕር ኣለካ ማለት እዩ። ናይ youth ከዓ፣ ናይ youth ወይ ከዓ ናይዞም young people ዝኾንና ማለት እዩ። ከዓኒ ኣለዎም ናቶም ከዓኒ crisis hotline ኣሎ። እሱ እንድሕር ተዛሪብካ ከዓኒ ደዊልካ እንድሕር ኣቢልካዮም ኩሉ free እዩ። Okay? ገንዘብ ኣየብለካን እዩ። ተዛሪብካ ከምዚ ጭንቀት ኣለኒ ገለ ድሕርካዮም ይዛረቡኻ። Not only ይዛረቡኻ፣ ናብቲ ቦታኻ ኣብቲ ዓዲ ዘለኻዮ ከዓኒ ናብኡ የሰጋግሩኻ። ኦኬ፣ ከምዚ ግበር፣ ከምዚ፣ ከምዚ፣ ከምዚ። ዋላ ኢቭን ኣብኡ ኾንካ እንድሕር ተዛሪብካዮም፣ ኣብ ገዛኻ ኣለኻ፣ እንድሕር ነብሰይ ክቐትል ኢልካዮም፣ ነቶም ኣብ ጥቓኻ ዘለዉ ፖሊስ ኣቢሎም ጸገም ኣለዎ እዚ እሞ ኣብጽሕዎም ገለ ኢሎም ወይ ኣምቡላንስ ክድውሉልካ ይኽእሉ እዮም። So there is always help, okay? Remember, always help ኣሎ። እዚ ግን ክንፈልጦ ኣለና። ኣብቲ ሕማቕ ከይበጻሕና ከለና እዚኢታት ክንፈልጦ ኣለና። Yes፣ መንእሰያት፣ thank you ራህዋ። Youth፣ ናይ መንእሰያት ዋላ ናቶም ኣለዎም፣ like 800 448 4663 is ናይ መንእሰያት ኣብዚ ዓዲ ማለት እዩ። Okay? So I think ወዲአ ሎማዓንቲ፣ ሄይ፣ ሰዓት እሞ ተኣሽምኒ ኮይኑ ወዲአ ማለት እዩ። ሕቶታት እንድሕር ኣለኩም፣ I'm gonna try ከንብቦ እየ እቲ ሕቶታት፣ ግን ዋላ ክትብለይ ትኽእሉ ኢኹም። Just, you know, let me know. ግን I would like to thank you ኩሉ ግዜ፣ የቐኔለይ። You know, ግዜኹም ወሲድኩም ምሳይ ክትመሃሩ፣ ኩልና ብሓደ ኮይንና ክንመሃር ምምጻእኹም፣ እዚ ሲ ሓደ ኣብነት ማለት እዩ። ኦኬ፣ ኩልና ብሓደ ኮይንና ነንሕድና ክንመሃር ተኣሽም ማለት እዩ። Okay, so thank you ኩሉ ግዜ። I appreciate you guys for taking the time to be with me, to hang out with me. Okay, always. Thank you. ነቶም ኩሉ ግዜ ትመጹ፣ thank you። እንኳዕ ደሓን መጻኹም። ነቶም ሓደሽቲ ከዓኒ፣ welcome. I hope you stay. ኩልና ብሓደ ንመሃር። All right, so thank you so much. Thank you የቐኔለይ። And I'm gonna try to see ተኣሽሙታት ሕቶታት እንድሕር ኣሎ፣ ግን ከምዚ ናይ ኩሉ ግዜ ድገብሮ፣ እቲ ሕቶታት ዳሕራይ ከይደ፣ ዳሕራይ ቆልዑት ምስ ደቀሳ ገለ ምሸት ከይደ ኩሉ ግዜ ኣንሰር ይህብ እየ ማለት እዩ። So always look out for ንዑ ማለት እዩ። Okay? Let me see. Okay. ሰላም፣ ከይድኪ ርእዮ ማለት እዩ። ሶሪ፣ ሎማዓንቲ ቢልክና ሰዓት 3 ኢና ጌርና ዘለና። So ክንውድእ እንዲና ሕጂ፣ ርእዮ ማለት እዩ ነቲ ድሓለፈ። Okay? Okay, let me see. ሕቶታት መሊኡ ካመንትስ ኣሎ። Okay, let's see. Okay, thank you. Thank you, ሰላም። Thank you. ብዙሕ ነገራት እዲ ደለብሲ፣ ብዙሕ ነገራት። Okay. Yes፣ ከም ዝበልክዎ መድሃኒት፣ yes፣ ከብለካ ክእል እዩ። So ኩሉ ግዜ ባዕልኻ ደው ኣይተብሎ፣ ግን ነቲ ዳክተርካ ኩሉ ግዜ ተዛረቦ ብዛዕባ ከም ዝበልናዮ። Yes, yes. How about your memory? Yes፣ ከም ዝበልናዮ ኮንሰንትሬት ክትገብር ኣይትኽእልን ኢኻ። እቲ ናትካ መሞሪ ወይ ከዓኒ ተዘክሮታት ከማነይ sometimes ሕውዝውዝ ክብለካ ክእል እዩ ኣብ ዲፕሬሽን እንድሕር ኣለኻ ማለት እዩ። ኦኬ፣ ይጠፍኣካ። ስፔሻሊ ከዓኒ ዋላ sometimes እቲ ሕጂ ዝገበርካዮ ይጠፍኣካ፣ እንታይ በሊዕካ ከማኒ ይጠፍኣካ። ኖርማል፣ sometimes ኩልና ከምኡ እንዲኾነና እንዲ፣ ግን እዚ too much ማለት እዩ፣ ብዙሕ ከምኡ እዩ ትርኢ ማለት እዩ። Yes, yes, yes. Thank you. Let me see ካልእ። ብዙሕ ልምዳዊ ናይ ዓድና፣ I don't know እንታይ እዩ። I don't know እንታይ እዩ ናይ ዓድና ሕክምና ገለ ከመይ ማለትካ እዩ? ኩሉ ግዜ ዘረባ እንድሕር ኮይኑ I go for it። ዘረባ እንድሕር ክትዛረብ ትኽእል ኮንካ፣ you know፣ ምስ ዓባይካ ድዩ ምስ ኣዕሩኽትኻ ድዩ ገለ፣ I don't know ካልእ ግን እንታይ ዓይነት ኣሎ ማለት እዩ። ኩሉ ግዜ ካፊን ገለ መለታት ከ ኢልና ምሽ ክትገድፎ ኣለካ፣ ቅድሚ ሕጂ ኢልና ኣሎ ማለት እዩ። Okay. Yes, thank you. You have to be responsible for your life, okay? እቲ ዳክተር ናትካ ሪስፖንሲብል ኣይኮነን፣ ኦኬ? ናትካ ላይፍ። እቲ ዳክተር ጥራሕ ተዛሪቡ መድሃኒት ምሃብ እያ ማለት እዩ። እስኻ ነቲ መድሃኒት ወሲድካ እንታይ ዓይነት ይስማዓካ ኣሎ፣ የድልየካ ድዩ፣ ክትዛረቦ ኣለካ ነቲ ዳክተር፣ ኦኬ? ኦኬ። So ብዙሕ ብዙሕ ኢደ ኣሎ ማለት እዩ። I guess maybe ብዙሕ ከብሎ ኣይክእልን እየ። ከይደ ግን ተመሊሰ ክብሎ እየ። Okay? Let me see. I'm gonna go back. Thank you, thank you everybody. Anyway, ሒዘኩም ኣለኹ። ሞር ኣብ ዩሮፕ ዘለኹም፣ ኣብ ዓድና I know ሒዘኩም ኣለኹ። So bye. Please have a good holidays. Have a happy Merry Christmas, and hopefully you all had, you know, a beautiful Thanksgiving. We did. I hope this time of, you know, the year is my favorite, and I like spending it with my family, with my loved ones. I hope you are able to do that. And ኩሉ ግዜ ፕሊዝ፣ ነቲን ዋላ ኣብ ዲፕሬሽን እንድሕር ኣለኹም፣ ጸቕጢ ዋላ እንድሕር ኣለኩም፣ ኩሉ ግዜ you gotta push፣ ፑሽ ክትገብርዎ ኣለኩም ነብስኹም። ኦኬ? ኩሉ ግዜ ካብ ሰብ እዩ ደርሕቐና። ዋላ ሕማቕ እንዳተሰማዓና፣ ኩሉ ግዜ ናብቲ ሰብ ክነብል ኣለና። ኦኬ? ሰብካ እዩ ሰብካ ዝኾነካ። ሰብ ስለ ዝኾንና፣ ካብ ሰብ ስለ ዝመጸና፣ ምስ ሰብ ክንኮን ኣለና። ኦፍ ኮርስ፣ እቶም ሰባት እንድሕር ጽቡቕ ደብልና ማለት እዩ። ኦኬ? Alright, thank you so much. ክምልሰልኩም እየ፣ okay? Alright, thank you so much. Alright, I'll talk to you guys next time. I don't know ብዛዕባ ምንታይ ክንዛረብ ኢና next week. ኣይድያ ኣለኒ ብዛዕባ ምንታይ ከም ንዛረብ። ሓደ ሰብ፣ ክልተ ሰባት ቅድሚ ሕጂ ከዓኒ ብዛዕባ ዲቮርስ ወይ ከዓ ብዛዕባ ፍትሕ ተዛረቢ ኢሎምኒ ነይሮም። ሜይቢ ብዛዕባኡ ክንዛረብ ኢና። እንድዒ፣ እዚ ሲዝናት ከዓ ተኣሽሙ ስለ ዘሎ፣ ሜይቢ ብዛዕባኡ ክንዛረብ ኢና። ካልእ ከዓኒ፣ ጽንሕ ኢለ፣ I don't know፣ ሕጂ ድዩ ወይ ተኣሽሙ፣ ብዛዕባ ተኣሽሙ ከዓ ክዛረበ። ሃይ ልኡላ፣ ሶሪ፣ ንኸይድ ኣለና ሕጂ ኣቲኸ፣ ሶሪ። ኔክስት ታይም። ሕጂ ንወፅእ ኣለና። 1 ሰዓት ኣቢልና ኢና። ሶ ብዛዕባ ተኣሽሙ ከዓኒ ኣውቲዝም ከዓ ክንዛረብ ኢና። ሓንቲ ሓፍቲ ድገበረቶ ድተዛረበቶ ኣሎ፣ ብጣዕሚ ተሓጊሰ፣ ፖስት ክገብሮ እየ። ሓደ ሰብ ሼር ገርለይ ማለት እዩ። ኣነ ከዓኒ ብዛዕባ ኣውቲዝም ክዛረብ ኔክስት። I don't know, maybe in the next ተኣሽሙ፣ ብዛዕባ ተኣሽሙ ኢና። ብዛዕባ ፎርጌቲንግ ሜይቢ ክንዛረብ ኢና ብዛዕባ፣ ኦኬ? But thank you so much. ኩሉ ግዜ ጸሓፉለይ እንድሕር ብዝኾነ ክዛረብ እንድሕር ትደልዩ ኮንኩም ማለት እዩ፣ ኦኬ? Alright, bye bye. Ciao.